እሺ፣ ክንጽሊ ኢና። ተኽኢልና፣ ሓፍቲ ኢልና ጽቡቕ፣ ተዘይክኢልና ከዓ ኮፍ ኢልና ክንጽሊ ንኽእል ኢና። ኣምላኽ መስገን። ስም እግዚኣብሔር እናጸዋዕና ሓንሳእ ንጸሊ። መንፈስ ቅዱስ እናጸዋዕና፣ ጎይታ ኣብ ማእኸልና ተመላለስ እንዳበልና ክንጽሊ ኢና። እግዚኣብሔር ይመስገን። እስኪ ሓንሳእ ስም እግዚኣብሔር ንጸውዕ። ኦ ሎርድ መንፈስ ቅዱስ፣ ኬኬ ለሃራ ባህላ ብርሃነ ግሃላ ብርሃነ ናማስ፣ ኡራ ባህላ ባህነ ግሃላ ብራ ባህነ ግላ ናማስ፣ ኬኬ ሌላ በስ። ኩሉ ሰብ ይጸሊ። ሓግዙኒ ብጸሎት። ንጸሊ። ኣምላኽ መስገን። ስም እግዚኣብሔር ጸውዑ። መንፈስ ቅዱስ ኣብ ማእኸልና ተመላለስ በሎ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክብር ስሙ ልዕል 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 ልዕል። ብሓደ ድምፂ ምስጋና በልዎ። ምስጋና ንመን? እቲ ዝኸፈተለይ፣ ድማ ልዕል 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 ልዕል። እንደገና ምስጋና በልዎ። ምስጋና ዝኸፈተለይ፣ ድማ ክብር ስሙ ልዕል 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 ልዕል። ናይ መወዳእታ ምስጋና፣ ምስጋና ይኹኖ ነቲ ደገ ምድሓን ዝኸፈተለ። በልዎ፣ በልዎ። ድማ ክብር ስሙ ልዕል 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 ልዕል። ዘኪርካኒ ኢኻ በልዎ። ዘኪርካኒ ኢኻ ንዓይ ኣብ ውርደተይ፣ ሴፍ ሓበን ኢኻ ጎይታ ትምክሕተይ። ኦሆ፣ ኦሆ። ወባእኻ እስከ በልዎ። ባኻ እዩ በሪሁ እዚ ኩሉ ጽልማት፣ ክበር ተመስገን ንኹሉ ዘበናት። ኦሆ፣ ኦሆ። ዘኪርካኒ እንደገና፣ ዘኪርካኒ ኢኻ ንዓይ፣ ሴፍ ሓበን ኢኻ ጎይታ ትምክሕተይ። ኦሆ፣ ኦሆ። ወባእኻ በልዎ እንደገና፣ ባኻ እዩ በሪሁ እዚ ኩሉ ጽልማት፣ ክበር ተመስገን ንኹሉ ዘበናት። ኦሆ፣ ኦሆ። ነፍሰይ ክዝምር ስቕ መታን ከይትብልሲ፣ ኣፈይ ብስሓቕ መሊእኻ ደስ ዓጢካኒ። ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ልበይ። ነፍሰይ ክዝምር ስቕ መታን ከይትብልሲ፣ ኣፈይ ብስሓቕ መሊእኻ ደስ ዓጢካኒ። ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ልበይ። ክበር፣ ክበር ዘላለም። በልዎ፣ በልዎ፣ በልዎ። ስምካ ይባረኽ፣ ኦሆ፣ ስምካ ይባረኽ ዘላለም። ከም ዝብተን ጸላተይ በቲንካዮም፣ ብሓደ ብሸውዓተ ትህዲሞም። ኦሆ። ትምክሕተይ ኢኻ ኣነ ዝውክለካ ንዘለኣለም የሱስ ኢኻ። ኦሆ። ነፍሰይ፣ ነፍሰይ ክዝምር ስቕ መታን ከይትብልሲ፣ ኣፈይ ብስሓቕ መሊእኻ ደስ ከመስግነካ ኮይነ በሪኽ ቦታይ፣ ኣምላኸይ ብኣኻ ባህ ይብሎ ልበይ። ነፍሰይ ትዝምር ስቕ መታን ከይትብልሲ፣ ኣፈይ ብስሓቕ መሊእኻ ደስ ኣሜን። እስከ ሃሌሉያ በሉ። ልብኹም ክፈትሉ መንፈስ ቅዱስ። እንዳዘመርካ ሓፍትና ልብኹም ክፈትሉ። ሕለፍ በሎ። ጎይታ ሕለፍ በሎ። ልብኹም እንዳኸፈትኩም ሕለፍ በሎ። ተንክፈኒ በሎ። ሓድሽ ነገር ይኹን በሎ። መንፈስ ቅዱስ፣ ናይ ርትዒ መንፈስ፣ ናይ ሰላም መንፈስ፣ ናይ ሰሓቕ መንፈስ፣ ናይ ደስታ መንፈስ፣ መንፈስ ቅዱስ፣ ናይ ትንሳኤ መንፈስ፣ ናይ ትንሳኤ ሓይሊ። ላማጋል ሃርሃባሃላሃ ነግሃላባሲ። ሄላና ማሰኬል ሄልሃላባሃላቦስ። ማለቡስ ሴኬላባ። ማናማ ያልሃላቦስ ሴኬላላቦስ። ሌሌላላቦስ። ኦ መንፈስ ቅዱስ። ኦ መንፈስ ቅዱስ። መንፈስ ቅዱስ ሕለፍ። መንፈስ ቅዱስ ሕለፍ። ብጉባኤና ሕለፍ። ኣይራትና ግዛእ እዩ። ጸውዖ መንፈስ ቅዱስ በሎ። መንፈስ ቅዱስ በሎ። ልብኹም እንዳኸፈትኩም ለመንፈስ ቅዱስ ሕለፍ በሎ። ተንክፈኒ፣ ለውጠኒ በሎ። ናይ ትንሳኤ መንፈስ ሕለፍ በሎ። ናይ ትንሳኤ ሓይሊ ሕለፍ በሎ። ሕጂ ይሕለፍ፣ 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 ይሕለፍ። ሊብሃና ጋልሃና ጋሃላቦስ ሴኬላላቦስ። ናይ ርትዒ መንፈስ፣ ናይ ሰላም መንፈስ፣ ናይ ሰሓቕ መንፈስ፣ ናይ ሓጎስ መንፈስ፣ ናይ እግዚኣብሔር መንፈስ። ኦ መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ፣ ኦ መንፈስ ቅዱስ። ምርሓኒ፣ ምርሓኒ። ጸውዕዎ፣ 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 ጸልዩ ቅዱሳን። ልብኹም እንዳኸፈትኩም ጸውዕዎ፣ መንፈስ ቅዱስ በሎ። እግዚኣብሔር መንፈስ። የላሃባ ጋልሃ ራሃባ ሃና ጋሃላ ራቦስ። የኔና ለቦስ፣ ፖካልሃና ሃላ ለቦስ። መንፈስ ቅዱስ ጸውዕዎ። ሊናና ማስ ኬለ ሄላ ሃላ ሃላ ቦስ። ሊቤናና ሞስ ሄላ ሃላ ባሃና ጋሃላ ቦስ። Yes, Lord. Yes, Lord. Yes, Lord. ሊማሃናማስ። የላላ በኋላ ባስ ኬላላ ቦስ። ምርሓኒ ፍቓድካ ምንባር ክካለኒ። ምርሓኒ እዚዩ ድሌተይ ክትገዝኣኒ። ኣሜን፣ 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 ኣሜን። ምርሓኒ። ንገርዎ፣ ንገርዎ፣ ንገርዎ። ጸውዕዎ፣ መንፈስ ቅዱስ ምርሓኒ በሎ። ግዝኣኒ በሎ። ሊባሃና ማሴ ኬላሃላሃና ማሼ። ምለኸኒ እዚዩ ድሌተይ ክትመልከኒ። ኦ መንፈስ ቅዱስ፣ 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 ኦ መንፈስ ቅዱስ። በሎ፣ በሎ፣ በሎ። ኦ መንፈስ ቅዱስ። ኦ መንፈስ ቅዱስ። ኣሜን። መንፈስ ቅዱስ ኣብ ማእኸልና ተመላለስ። ህላውነትካ ይግዛእ። የእምሮ ደቅኻ ይባረኽ። ምኽርኻ ይኾን። ብሓይሊ ግዛእ። ውህበታትካ ኣብ ማእኸልና ይፍሰስ። ናይ ትንቢት ጸጋ ይፍሰስ። ናይ ፈውሲ ሓይሊ ይሕለፍ። ሰሓቕ ይኹን። ተኣምር ይኹን። መንፈስ ቅዱስ በሎ። እስኪ መንፈስ ቅዱስ በሎ። እንደገና መንፈስ ቅዱስ በሎ። Yes, Lord. Yes, Lord. Yes, Lord. Yes, Lord. Yes, Lord. እስኪ yes, Lord. መንፈስ ቅዱስ። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። እስኪ ሃሌሉያ በሎ። እንደገና ድገሞ። ናይ መወዳእታ። ኣሜን። ጎይታ ተመስገን። ማእኸልና መንፈስካ ይግዛእ። ውህበታትካ ይፍሰስ። ኣይትከልከል፣ ኣይትከልከል። ሕለፍ፣ ኣይትከልከል። ንደቅኻ ምጽናዕ ይኾን። ሰላምካ ይፍሰስ። ናይ ትንሳኤ ጉልበት ብሓይሊ ተቐማቐስ። ፈውሲ ይኾን። ሕማም ይለዓል፣ ሕማም ይለዓል፣ ሕማም ይለዓል፣ ሕማም ይለዓል። እስኪ ይለዓል በሎ። ሕማም በሎ። ተለዓል በሎ። ተለዓል በሎ። ተለዓል፣ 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 ተለዓል በሎ። ሕማም ይለዓል። ጓሂ ይለዓል። ናይ ደስታ መንፈስ ይእቶ። ጓሂ ዘበለ ይለዓል። ጓሂ ዘበለ ይለዓል። ጓሂ ዘበለ ይለዓል። ካብ ህዝበይ ይለዓል ጓሂ። ተሰቅዩ ስምራቱ ንሕማመይ ፈዊሱ። ክቡር ስጋኻ ኣብቲ መስቀል ተሰቅዩ ስምብራቱ ንሕማመይ ፈዊሱ። ኣሜን። ኣምላኽ ይመስገን። ኮፍ በሉ። ጎይታ ደጊምና ነመስግነካ። ህላውነትካ ኣብ ማእኸልና ይግዛእ። ከናፍረይ ንኽብርኻ ይቀደስ። ልቢ ደቅኻ ንኽብርኻ ይቀደስ። ሰማያትና ብመንፈስካ ይምላእ። ኩሉ ዝጻባእ ናይ ጸልማት ሓይሊ ዓንዲ ሕቖ ይሰበር። እዚ ግዝኣት ናይ መንፈስ ቅዱስ ግዝኣት ኢልና ኣዊጅና ኣለና። ሰማያትና ብመንፈስካ ይጥረ። በራሪ ገበል ይወጋእ። ጸልማት ይወጋእ። ክፉእ ይወጋእ። እስከ ቅዱሳን ይወጋእ በሉ። ድገሞ እንደገና። ብስልጣን ድገሞ። ሓይሊ ኣብ ከናፍርኩም ድገሞ። ኣሜን። ይወጋእ። እስከ ይወጋእ በሉ። እንደገና ይወጋእ በሉ። ጸልማት ኣይኹን። ጎይታ ተመስገን። ማእኸልና ህላውነትካ ይንቀሳቐስ። ሓድሽ ነገር ይኹን። ትብለና ክንሰምዕ ኣእዛንና ክፈት። ብሽም የሱስ ኣሜን። ኣምላኽ ይመስገን። እግዚኣብሔር ይባርኽኩም። ናይ ሎማዓንቲ ንሪኦ ኣርእስቲ ትምህርቲ፣ ናብ ፍጻሜኻ ትበጽሓሉ ወይ ብዛዕባኻ ዝተጻሕፈ መንሱብ ዓለም ንዕኡ ትወርሰሉ መገድታት ወይ ድማ ዓኑድ፣ pillars of our destiny እዮም ዝበሃሉ። ኩሉ ግዜ ሕጂ እንታይ እዩ? ናይ ኣምላኽ ፓርቲ ኣሎ፣ ናይ ሰብ ፓርቲ ኣሎ። ኣብ መንሱብ ዓለም ኩሉ ግዜ እግዚኣብሔር ብዛዕባ መጻኢኻ ይዛረብ ወይ ብዛዕባኻ ኣብቲ ጥቕሉል መጽሓፍ ዝተጻሕፈ ኣሎ። ሕጂ ነቲ እግዚኣብሔር ዝበለካ ብዙሕ እዋን እንታይ እዩ ማይንድና ዝመጸና? ሪሊጅየስ ሜንታሊቲ እንታይ እዩ ዝገብር? ኩሉ ግዜ ኣምላኽ ተኢሉ ክገብሮ እዩ። ስለዚ ንስኻ ሓንቲ ክትገብር የብልካን። ጌጋ እዩ። ናይ እግዚኣብሔር ፓርቲ ኣሎ፣ ኩሉ ግዜ ናይ ሰብ ፓርቲ ኣሎ ማለት እዩ። ኣምላኽ ምኽሩ ይገልጽ፣ ሓሳቡ ይገልጽ። ነቲ ናይ እግዚኣብሔር ሓሳብ ምኽርን ከም ቃል ኣምላኽ ፕሪንስፕል ናይ መጽሓፍ ቅዱስ ተጠቂምካ ነቲ እግዚኣብሔር ኣብ ህይወትካ ዝበሎ ተፈጽመሉ መገዲ ግን ክትፈልጥ ኣለካ። ስለዚ ነፍሲ ወከፍ ኣብዚ ዘሎ ማለት እዩ ጎይታ ዝተቐበለ ካብ ኣምላኽ ብኣምላኽ ዝኾነ ደስቲኒ ኣለዎ። ደስቲኒ ዘይብሉ ሰብ የለን ኣብ ማእኸልና። ጽሑፍ ኣለና ኩሉና። ኣብዚ ምድሪ ክንነብር ከለና እግዚኣብሔር ብዕላማ የምጽእና። ስለዚ ኣብዚ እቲ our destiny, pillar of our destiny ክብል ከለኹ እንታይ ማለት እዩ? ምኽንያት መንበሪኻ፣ ፐርፐስ ናትካ ምንባርካ። ሕጂ እንታይ ፐርፐስ እንተለማ እንታይ ማለት እዩ? ኣሳይመንት ኣለማ እቲ ዕዮ ኣሎ። ስለዚ እቲ እግዚኣብሔር ኣባኻ ዝሓሰቦ፣ ዝመኸሮ፣ ዝወጠኖ ፐርፐስ ዕላማ ድማ ካልእ ሰብ ኣይኮነን ዝገብሮ፣ ባዕልኻ ኢኻ ትገብሮ። ንስኻ ኢኻ ትገብሮ። ስለዚ ነቲ ናይ እግዚኣብሔር ሓሳብ ብዛዕባኻ ኣብ መንሱብ ዓለም ተጻሕፈ ጽሑፍቶ ኣለሊኻ ንዕኡ ምንባር ግን ናትካ ሓላፍነት እዩ። ኣምላኽ ኣይኮነን ዝነበረልካ፣ ባዕልኻ ኢኻ ትነብራ። እግዚኣብሔር ሓሳብ ይገልጽ፣ ምኽሩ ይገልጽ። ንፍቓድ ኣምላኽ ምእዛዝ ዘይምእዛዝ ግና ሰብ ናቱ ምርጫ ኣለዎ። ሰብ ናቱ ምርጫ ኣለዎ። ስለዚ ብዛዕባ ደስቲኒ ኣብ ህይወትና እግዚኣብሔር ዝጸሓፎ ጽሑፍ ከም ዘሎ ሓደ ሰለስተ ኣርባዕተ ጥቕስታት ክንርኢ እሞ ሽዑ ብኸመይ መገዲ ኢና ናብቲ ደስቲኒ ንኣቱ ወይ ብኸመይ መገዲ ኢና ደስቲኒና ንፈጽም ዝብል ክንርኢ ኢና። መዝሙር ዳዊት፣ መጽሓፍ ቅዱስ ዝሓዝኩም መዝሙር ዳዊት 40:7 ኩልና ክንከይድ ኢና። እስከ መጽሓፍ ቅዱስ ዝሓዝኩም ኣርእዩኒ። ጎይታ ይባረኩም። ሓፍ ኣብሎ መጽሓፍ ቅዱስ ዝሓዝኩም። ዊንቴ መጽሓፍ ቅዱስ ኣይምጻኽን? ክልቴኽን ዊንታ። ኣብ ሞባይል ኣይበልኩን፣ መጽሓፍ ቅዱስ ኢለ። ሞባይል ምጥቃም ጽቡቕ እዩ፣ ደሓን። እስከ ኣርእዩኒ ሓፍ ኣብሎ። 1% ማለት እዩ። ካብዞም ኩሎም ሰለስተ ኣርባዕተ ሰብ ጥራይ ኣለኹ። ብዙሕ እዋን መጽሓፍ ቅዱስ ሒዝኩም ውጽእ ኢለ ሰብ ዝበሎ ተሳተፍኩ፣ ሕጂ ኣይዛረብን እየ። ኦኬ፣ መን የንብበለይ? ሳለም በለይ። መዝሙር 40:7። እዋ። ኣብቲ ጥቕሉል መጽሓፍ ስለይ ተጻሓፈ ኣሎ። ስለይ፣ እወ፣ ሕጂ ክርስቶስ እዩ ዝዛረብ ዘሎ። ልክዕ ከምቲ ብዛዕባ ጎይታ ስለ ኣብ ጥቕሉል መጽሓፍ ተጻሓፈ፣ ስሌና ድማ ኣብ ጥቕሉል መጽሓፍ ተጻሓፈ ጽሕፈት ኣሎ። ኦኬ፣ ዕብራውያን ምዕራፍ 9 ኸዓ ንኺድ። ዕብራውያን ምዕራፍ 9፣ ይቕሬታ፣ ዕብራውያን 10። ወሓዚት ኣንብብለይ። 17 ክሳዕ 9 ማለት እዩ። ካብ 7፣ 8 ነጢብኪ 9። 8 ነጢብኪ ሽዑ 9። ኣሜን። ኤንሃው ኣብ ዘንበብናዮ እንታይ እዩ? ካብዚ ክፍሊ ጽሑፍ እንታይ ኢና ንምሃር? ነፍሲ ወከፍና ካብ ኣምላኽ ብኣምላኽ ዝኾነ ዝተዋሃበና ኣሳይመንት ብዛዕባ ናብ መንሱብ ዓለም ጽሑፍቶ ኣሎ። ሕጂ ነቲ ጽሑፍቶ፣ እቲ እግዚኣብሔር ዝረኣየልካ፣ ነቲ ኣምላኽ ተዛረቦ፣ ነቲ ኣብ መንሱብ ዓለም ዝተወደአ ነገር፣ ነቲ ዝኾነ ነገር ኣለሊኻ ንዕኡ ምንባር፣ ኣለሊኻ ብትግሃት ምዕያይ፣ ኣለሊኻ ንዕኡ ርእስኻ ምፋይ ግን ናይ ነፍሲ ወከፍ ሰብ ሓላፍነት እዩ ማለት እዩ። ስለዚ ናይ ሎማዓንቲ እቲ ቀንዲ ዕላማ እንታይ እዩ? ናይ ሎማዓንቲ መወዳእታ ክትሕዝዋ ደሊኩም ነጥቢ ትሽዓተ ነጥብታት ኣለዋ። ክንምሃረን ኢለ ዝሓሰብኮን ምናልባሽ ትሽዓተን ዘይክውደአን ክኽእል እየ። ክሳዓት ግዜ ዝፈቕደለይ ክኸይድ እየ። እታ ቀንዲ ዕላማ መወዳእታ ክትሕዝዋ ግን እንታይ እየ ደልየ ዘለኹ? ኣብ ፍጻሜኻ መታን ክትበጽሕ፣ ምስ ደስቲንኻ ክትራኸብ፣ ምስ ሓሳብ ኣምላኽ፣ ምስ ምኽሪ ኣምላኽ ተራኺብካ፣ ናይ እግዚኣብሔር ሓሳብ ምኽሪ ኣፈጺምካ፣ ነቲ እግዚኣብሔር ኣብዚ ምድሪ ብኣኻ ገይሩ ክገብሮ ዝደልዮ ነገር፣ ልክዕ ከምቶም ዝሓለፉ ኣቦታት ከም በዓል ዳዊት ኣብ ዘመኖም ናይ እግዚኣብሔር ሓሳብ ምኽርን ኣፈጺሞም ዝሓለፉ፣ ነቲ ናይ እግዚኣብሔር ምኽሪ ኣብ ልዕሌኻ ዝተዛረቦ፣ ነቲ ናይ እግዚኣብሔር ሓሳብ ኣብ ልዕሌኻ ዝተዛረቦ፣ ነቲ እግዚኣብሔር ብኣኻ ገይሩ ህይወት ሰባት ክቕይር፣ ነገራት ክቕይር፣ ኩነታት ክቕይር ዝሓሰቦ ነገር መታን ክኸውን ግን እግዚኣብሔር ተዛረበካ ጥራይ ስለ ዘይኮነስ፣ ንስኻ ከም ሰብ ክትገብሮ ዝግባእካ ነገራት ክትገብር ስለ ዘለካ፣ ሎሚ መዓንቲ ብዛዕባ ኢና ክንርኢ ትሽዓተ ነጥብታት። እስከ ኣእዳውኩም ኣልዕሉ፣ ጎይታ በሎ። ኣብቲ ጥቕሉል መጽሓፍ በሎ፣ ብዛዕባይ በሎ፣ ዝተጻሓፈ ነገር ኣሎ። ኣሎ በሎ። ሰይጣን በሎ፣ ስማዕ፣ እግዚኣብሔር ኣብ መንፈሳዊ ዓለም ኣብቲ ጥቕሉል መጽሓፍ ብዛዕባይ ዝጸሓፎ ነገር ኣሎ፣ ኣሎ፣ ኣሎ። ኣሜን። ኣለኩም ድዩ? ርግጸኛት ኢኹም? በቃ ሕጂ ምሳይ ሙቭ ግበሩ ኢኹም፣ ሕራይ? ሙቭ ግበሩ ምሳይ። ኣሎ ዝተጻሓፈ፣ ተጻሓፈ ኣሎ። ነፍሲ ወከፍና ካብቲ ዝዓበየ ክሳዕ ዝነኣሰ እግዚኣብሔር ብዛዕባይ ዝጸሓፎ ነገር ኣሎ። እዚ ጽሑፍ እዚ እንታይ ዝበሃል መሲልኩም? ፐርፐዝ እዩ ዝበሃል። ፐርፐስ ዘለካ እንታይ ኢለ መቶ? ኣሳይመንት ኣሎ። ኣሳይመንት ኣለኹ ማለት ኢልኩም ኣብቲ ናትካ ኤርያ ኢንፍሉወንስ፣ ብኻልእ ቋንቋ እንታይ ኢሉ ዘለኹ? እግዚኣብሔር ናብዚ ምድሪ ከምፀካ ከሎ ብዕላማ የምፂካ። እግዚኣብሔር ኣብ ስርሑ ተጋጊ ይፈልጥን እዩ። ዝኾነ ሰብ ክፈጥር ከሎ እግዚኣብሔር ኣጋጣሚ ወይ ድማ ተሳሓይቱ እግዚኣብሔር ከምኡ ገይሩ ኣይፈልጥን እዩ። ናይ እግዚኣብሔር ዝኾነ ዕላማ፣ ናይ እግዚኣብሔር ዝኾነ ሓሳብ፣ ናይ እግዚኣብሔር ዝኾነ ተስፋ ኣብ ህይወትካ፣ ኣብ ህይወተይ ኣሎ። ስለዚ ካብ ማእኸልና ዘይጠቅም ሰብ የለን፣ ዘይረብሕ ሰብ የለን። እቲ ናትና ኤርያ ኢንፍሉወንስ ንገብረሉ ቦታ ዓቢ ንእሽተን ክኸውን ይኽእል እዩ። ሓደ ሰብ 1000 ሰባት ክጓሲ ይኽእል፣ 100 ሰባት ክጓሲ ይኽእል፣ ሚልዮን ክጓሲ ይኽእል። ብዛዕባ ኣይኮነን፣ ግን እቲ እግዚኣብሔር ሂብካ ዘሎ ሓላፍነት ሓደራ፣ እቲ እግዚኣብሔር ኣብ ህይወትካ ኣቐሚጥዋ ዘሎ ደስቲኒ ናትካ ፐርፐስ ምኽንያት ምንባርካ ግን ብኣኻ ገይሩ እግዚኣብሔር ክትገብሮ ዘሎ ነገር ክትገብር መታን ግን ንስኻ እቲ ኣብ መንፈሳዊ ዓለም ዝኾነ ነገር ስሒብካ ኣብዚ ምድሪ ኤክስፖዝ ክትገብሮ ወይ ድማ ማኒፌስት ክትገብሮ እንተ ደኣ ኮንካ ክትገብሮ ዝግባኣካ ትሽዓተ ነጥብታት ኣለዋ። ትሽዓተ ነጥብታት ኣለዋ። ሕጂ ብዛዕባ እዚ ደስቲኒ ክብል ከለኹ ሕጂ እዚ ብዛዕባ ናብ መንፈሳዊ ዓለም ተጻሓፈ ኦልሬዲ እንታይ እዩ ዝበሃል መስለኩም? ፕሪደስቲኒ እዩ ዝበሃል። ፕሪደስቲኒ ማለት ተወሰነ ነገር እዩ፣ ዝተወደአ ነገር እዩ። ንዑ ጥራይ ክትፈልጦ ኣለካ፣ ንስኻ ኤክስፕሎር ክትገብሮ ኣለካ። ሕጂ ሓደ ሓደ ግዜ ሰባት ርኢኹም፣ እንተ ደኣ ሓደ ሰብ እንተ ደኣ ሃዋርያ ነይሩ፣ ነቢይ ተነይሩ ሃዋርያ ይቕየር፣ ወይ ድማ መምህር ተነይሩ ሃዋርያ፣ ኖ፣ ጌጋ እዩ፣ ከምኡ እኮ ዝበሃል የለን። ምናልባሽ ንሓደ መምህር ከተለየ ጸገም የብሉን፣ ንሓደ ነቢይ ከተለየ ጸገም የብሉን፣ ፓስተር ከተለየ ጸገም የብሉን። ሃዋርያ እንተኾይኑ ግን ሓሙሽተ ኤርያ ታች ስለ ዝገብር ክሳዕ እቲ ሃዋርያ ተባሂሉ ዝግለጽ ወይ ድማ ብሓቂ ናብቲ ናቱ ሜጀር ክሳዕ ዝኸይድ፣ ምናልባሽ ነቢይ ዶ ክኸውን ይኽእል፣ ፓስተር ዶ ክትከውን ይኽእል ክትብሎ ትኽእል ኢኻ። ከምዚ እንተ ደኣ ወንጌላዊ ኮንካ ጀሚርካሲ ዳሕራይ ናብ ሃዋርይነት ትዓቢ፣ ከምኡ ኣይኮነን። ኖ፣ ኣይኮነን፣ ኣይኮነን ከምኡ። ወይ ድማ ሓደ ክፍሊ ከምዚ ኢልካ ናብቲ፣ ከምኡ ኣይኮነን ኣብቲ ነፍሲ ዓለም። ነቲ ደስተኒኻ ፈሊጥካ ክሳዕ እቲ ናይ መወዳእታ ሜጀር ናብኡ ትግለጽ፣ ክትሓልፎ ዝግባኣካ መገዲ ወይ ድማ ክትከዶ ዝግባኣካ ፕሮሰስ ኣሎ። መስርሕ ዝበሃል ኣሎ። It's a process ማለት እዩ። ተዘይኮይኑ ግን እቲ ናትካ ደስቲኒ ሕጂ ትቕይሮ ማለት ኣይኮነ፣ ኣይቅየርን ደስቲኒ። ደስቲኒ ኣይቅየርን እዩ ክብል ከለኹ ኸዓ፣ ከምቶም ገሊኣቶም ሰባት ዝብልዎም፣ ከምዚ ምናልባት ገለ ሰብ ከምዚ ክብል ሰሚዐ ኣለኹ። እግዚኣብሔርሲ ነቶም ዝድሕኑ ስለ ዝፈልጦም፣ ገሊኦም መንግስቲ ኣምላኽ መዲብዎም እዩ፣ ገሊኦም ከኣ ንሲኦል መዲብዎም እዩ። I don't believe that። እግዚኣብሔር ከምኡ ይገብር ኢለ ኣይኣምንን ኣነ። መጽሓፍ ቅዱሳዊ እውን ኣይኮነን። ምክንያቱ ጴጥሮስ፣ ካልኣይ ጴጥሮስ ምዕራፍ 2፣ 3፣ 9 ክዛረብ ከሎ እንታይ ኢሉሲ? ከምቲ ገሊኣቶም ዝድንጉ ዝመስሎምሲ ኢሉ፣ ሓቀይ? ኣምላኽሲ ኢሉ ኩሉ ሰብ ክድሕን ናብ ንስሓ ክመጽእ ደኣ እምበር ክጠፍእ። ካልኣይ ጴጥሮስ ከኣ እንደገና the same ካልኣይ ጢሞቴዎስ ድማ 1፣ ኖ፣ 2፣ 3፣ 4 ከኣ እንታይ ኢሉ ኢልኩም? ኣምላኽሲ ኢሉ ኩሉ ሰብ ክድሕን ደኣ እምበር ኢሉ። ነቲ ሓቂ የሱስ ክርስቶስ ፈሊጦምሲ ኩሉ ሰብ ክድሕን ደኣ እምበር ክጠፍእሲ ፍቓዱ። ያ፣ እግዚኣብሔር ንሰብ ንሲኦል ፈጢሩ ይፈልጥን እዩ። ሰብ ብምርጭኡ እዩ ናብ ሲኦል ዝኸይድ። መጽሓፍ ቅዱስ ዛረብ ከሎ ናብቶም ናቶም መጸ፣ እቶም ናቱ ተቐበሎም፣ ሰብ ዝተቐበሎ ብስሙ ዝኣምኑ ግና ኢሉ። መሰል ውልድነት እንታይ ገበሮም? ኣየኖት? እቶም ዝተቐበልዎ። ምቕባል ንዘይምቕባል ናትና እዩ። እዚ ሕጂ ዛረበ ዘለኹ ግን ጎይታ የሱስ ክርስቶስ ምስ ተቐበልና፣ ኣብ መንፈስ ዓለም ዝዓና ተጻሕፈ ጽሕፈት ኣሎ። ዝነፍዓና ንፋዕ ዝገበርና ንንግበር፣ ንዕኡ ኣላይና ኢና ኣብኡ ክንዓዩ ዘለና እምበር፣ ሳምሃው ንሕና ገለ ነገር ስለ ዝኾንናሲ፣ ኣብቲ መንፈስ ዓለም እቲ ናትና ደስቲኒ ንቕይሮ ኣይቅየርን ደስቲኒ። ብዛዕባ ከቕርብ ጽሑፍ እዩ። ካብ እግዚኣብሔር ዝኾነ ጽሑፍቲ ኣሎ። ነዚ ጽሑፍቲ እዚ ግን ኣባኻ ከምኡ እንተ ደኣ ኮይኑ፣ መጀመርያ ክንገብሮ ዝግባኣና ነጥቢ እንታይ እዩ ኢልኩምኒ? እታ ቀዳመይቲ እንታይ ኢልኩም? ፍልጠት ይበሃል። እስከ ፍልጠት በሉ። ድገሞ ኣጆኹም። እንታይ ኢለኩም? ኦኬ፣ ፍልጠት። መጽሓፍ ቅዱስ ዛረብ ከሎ እንታይ ኢሉ? ሆሴዕ ምዕራፍ 4:6፣ ህዝበይ ኢሉ ሰኣን ፍልጠት እንታይ ይገብር ኣሎ ኢሉ? ሰኣን እንታይ? ቀዳማይ ቆሮንቶስ 12 እንታይ ኢሉ? ኣሕዋተይ ኢሉ፣ ብዛዕባ እቲ መንፈሳዊ ውህበታት ግና ብዘይ ፍልጠት ክትኮኑ፣ ብዘይ ምንታይ ትኮኑ? ኢሳያስ 5:13 ቃል ኣምላኽ እንታይ ኢሉ? ህዝበይ ግና ኢሉ ሰኣን ፍልጠት ናብ ምርኮ ይኸይድ ኢሉ። ሰኣን ፍልጠት ኣብ ባርነት ትነብር። ሰኣን ፍልጠት እግዚኣብሔር ዘይደለዮ ነገር ዋጋ ትኸፍል። ሰኣን ፍልጠት ክትኮሮ ዝግባኣካ መገዲ ትኸይድ። ሰኣን ፍልጠት ዘይምህላው። ስለዚ ሕጂ ፍልጠት ክብል ከለኹ እንታይ እየ ዘለኹ? እግዚኣብሔር ብዛዕባኻ ዝሓሰቦን ዝረኣዮን ኣብ መንፈስ ዓለም ዝተዛረቦ ወይ ድማ ብዛዕባኻ ጽሒፎ ዘሎ ነገራት ብፐርፐስ መጺኻ ስለ ዘለኻ፣ ብዕላማ መጺኻ ስለ ዘለኻ፣ እቲ ክፍሊ ኤርያ ተገልግሎ ኣብ ቤት ኣምላኽ ክኸውን ይኽእል እዩ፣ ካብ ቤት ኣምላኽ ወጻኢ ክኸውን ይኽእል እዩ። ዘመራይ ክትከውን ትኽእል ኢኻ፣ ጸላያይ ክትከውን ትኽእል ኢኻ፣ ሰብኻይ ክትከውን ትኽእል ኢኻ፣ ሓኪም ክትከውን ትኽእል ኢኻ። No matter what፣ ቦታ ኣይኮነን ዝውስኖ። እቲ ዝውስኖ ግና እቲ እግዚኣብሔር ኢልካ ዘሎ ምልላይ ግን ናትካ ሓላፍነት እዩ። ኣይኮነን? እስከ ኣእዳውኩም ኣልዕሉ። ጎይታ በሎ። ጎይታ በሎ። ብዛዕባይ በሎ። ዝተጻሕፈ ጽሕፈት በሎ። ክፈልጥ በሎ። የዒንተይ ክፈቶ። ኣሜን ይከፈት። ኣሜን ይከፈት። ኣሜን ይከፈት ዶ? ፍልጠት። ምሳሌ እንታይ ኢሉ መሲልኩም? ምዕራፍ 19፣ 21 ሲ ነፍሲ ኢልዋ ብዘይ ፍልጠት ክትከውን ጽቡቕ ኣይኮነን። ስለዚ ሰይጣን ሓደ ኣብቲ ኣብ ህይወትና ቀንዲ ናይ ሰይጣን መሳርሒ ተብሲልኩም ብዙሕ ኣሎ። ከም በዓል ፍርሓት ገለ ሓቀይ። እቲ ዝኸፍአ ካልእ ሰይጣን ኣብ ህይወትና ዝሰርሑ ዝጥቀምሉ መሳርሒ ትፈልጡ ዲኹም? ድንቁርና። ኢግኖራንስ ብጣዕሚ፣ ብጣዕሚ። ረይ ኢማጂን ክርስቲያን ኮንካሲ ውግእ ኣብ ሓደ ቦታ እንተተኸይደስ በቃ ኩስቶ ክስዕብ ድንቁርና እዩ፣ ሰብ እዩ ዝመውት ዘሎ። ክርስቲያን ክጽሊ ዝግብኦ ሞት ጥዑም ኣይኮነን፣ ደም ምፍሳስ ጥዑም ኣይኮነን። ሃው፣ ሃው፣ ሃው ሞት ሰብ እንዳመተስ ኣሰይ ትብል፣ ሃው። ስለዚ እንታይ ኢሉ ሕጂ ፍልጠት የለን፣ ድንቁርና እዩ። ሰብ ንሲኦል እንዳኸደሲ፣ ኖ፣ ኖ፣ ወያነ ክስዕር ኣሎ፣ ኖ፣ ኖ፣ ከምዚ ክስዕር ኣሎ፣ ኖ፣ ኖ፣ ከምዚ ክገብር ኣሎ፣ ኖ። ክርስቲያን ከምኡ ይብልኒ እዩ። ክርስቲያን ክጽሊ እዩ ዘለዎ። ሰብ እዩ ዝመውት ዘሎ። ስለዚ ነፍሲ ወከፍ ሰብ ከም ዝብሎ ጸናሕኩ፣ ካብ ኣምላኽ ብኣምላኽ ዝኾነ ደስቲኒ ኣለዎ። ኣይ ግራንቲ እዩ። ካብ ኣምላኽ ብኣምላኽ ዝኾነ ጻውዒት ኣለዎ። ሓደ ሓደ ግዜ ሰባት መልእኽቲ ተምጻሎም ከለኻ፣ እሞ ኣነ ደኣ ክሳይ፣ ኖ፣ ኖ፣ ንስኻ ወ፣ ንስኻ ንዓኻ ኣምላኽ ኢልካ። ንስኻ ወ፣ በቃ። ንመን? ንዓይ ጸውዕ ኣምላኽ፣ ንዓኻ ይጽውዓካ፣ ንኽሶ ጸውዕ ኣምላኽ፣ ንኽሶ ይጽውዓካ። ሰፓሬት ዝበሃል የለን ኣብ ቤት ኣምላኽ። ኩሉ ካብኡ ብኡ ንዑ እዩ። ሓደ ሓደ ግዜ ባክግራውንድና ንርኢ፣ ኖ ማተር ካበይ መጺኻ በዘይገድስ፣ ኣምላኽ እኮ ዘሎ ምሳኻ። መን ድዩ ዘሎ ምሳኻ? መን እዩ ዘሎ? ኣይኮነን? እሞ ኣነ ደኣ ምስኪን እንድየ። ከምኡ ትብሉ ትኾንኩም፣ ከምኡ ኮንኩም ትነብሩ። ምስኪን ኣይኮንካን። ወዲ ኣምላኽ ኢኻ ስኻ፣ ውሉድ ኣምላኽ ኢኻ ስኻ። ናይ እግዚኣብሔር ማሕደር ኢኻ። You can change። ታሪኽ ክሰርሕ ትኽእል ኢኻ። ስለምንታይ መሲልኩም? ኣምላኽ ተደመሮ ሳሙኤል፣ ሳሙኤል ኣይኮን ዝኸውን፣ ኣምላኽ እዩ ዝኸውን። ኣምላኽ እየ ኢኻ ኣይኮንኩ ዝብል ዘለኹ። ከምኡ ኣይትብሎ። እንታይ እየ ዝብል ዘለኹ? ናይ እግዚኣብሔር ህልውና ምሳኻ እንተሃልዩ፣ ጳውሎስ ተደመሮ ኣምላኽ፣ ጳውሎስ ሓደ ሰብ እዩ ዓለም ቀይርዋ። ሓደ ሰብ ጳውሎስ ርኢኹሞ፣ ሸጊርዋ ንዓለም። ስለምንታይ? ደስቲኒ ፈሊጡ። እግዚኣብሔር ብጸዳል ብርሃን ተራኺብዎ። ሽዑ እንታይ ኢልዎ? ጎይታ እንታይ ክገብር ደልየኒ ኢልዎ። ሽዑ ኢዱ ልዒሉ። ሽዑ ግብረ ሃዋርያት ኣብ ካልእ ጽሑፍ ግብረ ሃዋርያት ነቲ ሰማያዊ ረኣኻ ኢልዎ። ኣይ፣ እንታይ ማለት እዩ? ነቲ ኣብቲ ጥቕሉል መጽሓፍ ብዛዕባይ ተጻሕፈ ኢልዎ። እሺ ኢለ ኢልዎ። He make a difference። እስቲ ሕጂ ሪኢኹም፣ ለውጢ ተምጽእ፣ ተጽዕኖ ተምጽእ፣ ኣብቲ እግዚኣብሔር ዝረኣየልካ ቦታ ክትቅመጥ ከለኻ እዩ እምበር፣ ሽም ብምቕያር ኣይኮነን፣ ታይትል እውን ብህላው ኣይኮነን። ጽቡቕ እዩ፣ ሃዋርያ ነቢይ ተባሃል፣ ግዲ የብለይን ብዛዕባኡ። እሱ ኣይኮነን እቲ ገንዲ። ማዕረ ክንደይ ብኣኻ ሓሊፉ እግዚኣብሔር ሰባት ኢንፍሉወንስ ይገብር ኣሎ። ማዕረ ክንደይ ታሪኽ ሰባት ትቕይር ኣለኻ። ማዕረ ክንደይ መንፈሳዊ ዓለም ትገዝእ ኣለኻ። ማዕረ ክንደይ ናይ እግዚኣብሔር ሓሳብ፣ ምኽሪ ተፈጽም ኣለኻ፣ ኣይትሕቶ። ሽም ደኣ እሞ ነቢይ ተባሂለ ዘይንበ እንታይ ክዓብሰለይ? እንታይ ይዓብስ? የገድስ እሱ? ሓደ ሓደ ግዜ በቃ ነቢይ ተዘይተባሃልኩ፣ ፕሊስ፣ እዚ ናይ ብሓቂ ታይትል ኣይኮንኩን ዝቃወም ዘለኹ። ጽቡቕ እዩ፣ ኣምላኽ ተሊካ ጽቡቕ፣ ጌጋ ኣይብልኩን። እግዚኣብሔር ግን ኣሎ ዶ ምሳኻ? ትፈልጡ ዲኹም? ኣብ ጻውዒትካ፣ ኣብቲ ናይ እግዚኣብሔር ሓሳብ፣ ኣብቲ ናይ እግዚኣብሔር ኣሳይመንት ክትነብር ከለኻ፣ ካብ ኣምላኽ ብኣምላኽ ዝኾነ ዝልቀቕ ሓይሊ ኩሉ ግዜ። ሃዋርያሲ ነቲ ቃል ጸጉ ተኣሚኖም፣ ነቲ ቃል ብትብዓት ክዛረቡ ከለውስ ኣምላኽ ከኣ ኢሉ ሓቀይ እንታይ ገብር ነይሩ? ኣፕሩቭ ማሕተም ገብረሉ መንፈስ ቅዱስ። ምኽንያቱ ካብ ኣምላኽ ዝኾነ ኣሳይመንት ኣለዎም። እግዚኣብሔር ልኢኽዎም። ሰባት ኣይኮነ። ሓደ ሓደ ግዜ ሰባት ኣፕሩቭ ገብሩና እንደሊ። ናይ ሰብ ኣፕሩቭ እንኳዕ ሓጎሰካ፣ ተንኪዩ ምጥቕዓ። ሎሚ ይጠቕዓልካ፣ ጽባሕ ከስቕለካ እዩ። ናይ ብሓቂ ይብለኩም ዘለኹ። You have to set your mind። ሰብ የጣቕዕ ኣይጣቕዕ፣ no matter። No matter። ኣይኮነን ድዩ? ያ። ስለዚ ኣብዚ ዘለና ሕጂ ንሕና በቃ ዕድመ ቆጺርና ከም በዓል ኣዳም 200፣ 300 ጌርና ክንከይድ ኣይኮናን። We are in a mission field። ፐርፐዝ ኣለና፣ ሚሽን ኣለና። ነቲ ሚሽን ግን ትገብሮ ኣለኻ ዶ ኣይትገብሮ ግን ካልእ ሕቶ እዩ። ስለዚ ሎሚ መዓንቲ ኣብ ውሽጥኩም ዘሎ ጸጋ ከነቓቕሖ ዘለኹ ኣነ። ጸጋኹም ክነቓቕሕ ክትንስእ ኣለዎ። ትፈልጡ ዲኹም እግዚኣብሔር ንሰባት እንተ ደኣ ተዘይላሊኻዮም ተዘይጠቂሞምሉ ምስ ጸግኦም ክኸዱ ከም ዝኽእሉ? ሓደ ግዜ ማይል እንታይ ኢሉ ነይሩ ሽዑ ኣይተረዳእኒ እንታይ እዩ ክብል ደሊለ። ኣብ ዓለም ሲ እቲ ዝሃፍተመ ሲ መቓብር ኢሉ። ኣይተረዳእኒ ሽዑ እንታይ መቓብር ደኣ መቓብር ሓቂ እዩ። ሕጂ ክሪኦ ከለኹ he's right። ክንደይ ፍልጠት ዘለዎም ሰባት፣ ክንደይ ዓቕሚ ዘለዎም፣ ክንደይ ፖተንሻል ዘለዎም ምንም ካይሰርሕሉ፣ ምንም ካይጠቐምሉ እኮ እዮም። ኣደኩም መልዕሉ ቅዱሳን፣ ጎይታ በሎ፣ ብዛዕባይ በሎ፣ ኣብቲ ጥቕሉል መጽሓፍ ተጻሓፈ ኣሎ። ንዑ ክፈልጦ በሎ፣ የዒንተይ ይከፈታ። ኣሜን። ፍልጠት የድልየካ። ሕጂ እዚ እቲ ፐርፐዝ ዝብሎ ዘለና እንታይ እዩ? እቲ ኮሊን ማለት እዩ። ሕጂ ኣበይ ናይ ኣሬኻ ኣይኮነን ዘገድስ እቲ ኮሊን። ኣብ ማርኬት ፕሌስ ክትህሉ ትኽእል ኢኻ፣ ኣብ ናይ ስራሕ መገሲ ክትህሉ ኢኻ፣ ኣብ ቤት ኣምላኽ ክትህሉ ትኽእል ኢኻ። ሓንትስ ነቲ ኣምላኽ ዝበለካ ነገር ተረዲእኻ ኣስተውዒልካ ንዑ ጥራይ ንበር። ኣብኡ እዩ ናትካ ኢንፍሉወንስ ኤርያ ማለት እዩ። ሕጂ ሓደ ሓደ ግዜ ሰባት ከኣ ኣነ ጻውዒት የብለይን። ጻውዒት ሰብ ዘይብሉ ሰብ የለን። ምናልባሽ ካብቲ ፋይቭ ፎልድ ሚኒስትሪ ንብሎ ሃዋርያ ነቢዩ ካብኡ ዘይትኸውን ትኽእል ኢኻ። ጻውዒት ዘይብሉ ሰብ ግን የለን። ብኻልእ ቋንቋ ጻውዒት የብለይን እንተ ንብል ተለና ኣሳይመንት የብለይን። ኣለኹ ይበልዕ ይሰቲ ኣለኹ፣ I'm just for nothing እየ ዘለኹ እያ ትብል ዘለኻ። ጻውዒት ዘይብሉ ሰብ የለን። ኣሎ። ሮሜ ምዕራፍ 12 ከይድኩም ረኣይዎ። ናይ ኣቦ ውህበት ዝበሃል ኣሎ ሓቀይ፣ ናይ መንፈስ ቅዱስ ውህበት ኣሎ፣ ናይ ወዲ ውህበት ሓቀይ። ኣትሊስት ሓደ ኣማኒ ናይ ኣቦን ናይ መንፈስ ቅዱስ ውህበትን ኣለዎ። ናይ ወዲ ውህበት እቶም ጎይታ የሱስ ክርስቶስ ዝፈቐደሎም እዩ። እቲ ናይ ኣቦ ውህበትን እቲ ናይ መንፈስ ቅዱስ ውህበት ግና ነፍሲ ወከፍ ኣማኒ ኣለዎ። ሕጂ እቲ እግዚኣብሔር ኣብ መንፈስ ዓለም ዝረኣየልካ ብዛዕባኻ ዝጸሓፎ ዝተዛረቦ ነገር ግን ኣለሊኻ ምንባር ግን ናትካ ሓላፍነት እዩ። እዚኣ ክትሕዝዋ ደልየ ኣለኹ። ደሓን ኣምላኽ ክፈልጥ እንዳልና ክሳብ መዓስ ኢና ክንከይድ? ደሓን ሓደ መዓልቲ ኣምላኽ ክበጽሓና እዩ። መዓስ ሓደ መዓልቲ? ዕድመ እኮ ከይድ ዘሎ የለን ግዜ። እታ ሓንቲ መዓልቲ መዓስ እያ? ኖ፣ ኖ፣ ሓደ መዓልቲ ኣምላኽ ምስ ፈቀዶ፣ ኣምላኽ ክበጽሓና ፍቓዱ እዩ። ብዙሕ እዋን ሓደ ሓደ ግዜ ንሕና ንኣምላኽ ንጽበዮ ኮይኑ ይስምዓና። ኦፍ ኮርስ፣ ሳምታይምስ ንኣምላኽ ንጽበዮ እዋን ኣሎ። 99 ፐርሰንት ግን ኣምላኽ ንዓና ይጽበየና ቅዱሳን። እዞም ደቀይ መዓስ እዮም ክትንስኡ? እዞም ደቀይ መዓስ እዮም? ሕጂ ንኣብነት ወንጌል ክንሰብኽ ናይ እግዚኣብሔር ሓሳብ ዶ ኣይኮነን? ድሓን ሓደ መዓልቲ ኣምላኽ ምስ ፍቐዶ ንብል ኢና ወንጌል ክንሰብኽ። ኦረዲ ኸይዱ ኢልና ኣሎ መጽሓፍ ቅዱስ። ድሓን ሓደ መዓልቲ ጎይታ ክበጽሖ እዩ። መዓስ? ክትነግሮ ኣለካ፣ ክትዛረብ ኣለካ፣ ቃል ህይወት ከተውፅእ ኣለካ፣ እስኻ ክትሰብኽ ኣለካ። ስለዚ እታ ቀዳመይቲ ነጥቢ ክንገብራ ዝግባኣና፣ ክንፈልጣ ዝግባኣና ክንፈልጥ ኣለና። እዚ ሕጂ ብዛዕባ ፍልጠት ዛረበ ዘለኹ ፍልጠት ጀነራል ፍልጠት ኣይኮን ዛረበ ዘለኹ። ኣርባዕተ ዓይነት ፍልጠት ኣሎ፣ ንዑ ይትንክፎን እየ። እዚ ፍልጠት ኢለ ዘለኹ ግን እቲ ስፐሲፊክ እግዚኣብሔር ብዛዕባኹም ተባሃሎ ነገር፣ ዝበሎ ነገር ክትፈልጥዎ ኣለኩም። ኣነ ኣይኮንኩም ብዛዕባኹም ትፈልጡ፣ ባዕልኩም ትፈልጥዎ። ምናልባሽ እግዚኣብሔር ብሕልሚ ገይሩ ክዛረበካ ይኽእል እዩ። ምናልባሽ እግዚኣብሔር በገልጋል ገይሩ ክዛረበካ ይኽእል እዩ። ምናልባሽ እግዚኣብሔር ብዝተፈላለየ መገዲ ገይሩ ክዛረበካ ይኽእል እዩ። እቲ ውፅኢታዊ ነቕ ዘይትብል ወይ ድማ ንፋስ ክመፅእ ከሎ፣ ውሕጅ ክመፅእ ከሎ፣ እግዚኣብሔር ነዚኣ ኢሉ፣ ነዚኣ ገይረ ክመውት ኢልካ ስታንድ ጌርካ ትሓልፍ ግን ስፐሲፊክ ባዕልኻ ኣብ ውሽጥኻ ኮንፊሽን ክትህሉ ከለካ እዩ። ኣብ ውሽጥኻ ርትዒ ተዘይብልካ ሰባት እንተ ደኣ ደዮም እሞ ኸዓ ጽባሕ ንጎ ንፋስ ምስ መጸ ግና እቶም ሰባት ከኣ ንዓውረት ምስ በሉኻ ሽዑ ክትበኣስ ኢኻ፣ ወይ ምስክርነት ክትደሊ ኢኻ፣ ወይ ድማ ኣፕሩቫል ወረቐት ክትደሊ ኢኻ ሽዑ። እግዚኣብሔር ተይልካ ግን እግዚኣብሔር ባዕሉ ናትካ ጠበቓ እግዚኣብሔር እዩ። ናትካ ጠበቓ መን እዩ? እስኪ ናተይ ጠበቓ በሉ። መን እዩ? እስኪ ናተይ ጠበቓ በሉ። መን እዩ? እወ፣ ብፍላይ ነጻውዒትካ፣ ብፍላይ ነቲ እግዚኣብሔር ኣባኻ ዝበሎ ነገር፣ ብፍላይ ነቲ እግዚኣብሔር ኣብ ውሽጥኻ ኢልዎ ዘሎ ነገር ትፈልጡ ኢኹም። ሓደ ሓደ ግዜ ሰባት ዓጽዮምና ከምዚ ኮይና ፐርሰናል ኣይ ዶንት ብሊቭ። ዝበዝሕ እዋን ናይ ሰብ ጸላኢ ምን ምሲልኩም? ሰይጣን እውን ኣይኮነን። ሰይጣን ጸላኢ እንድዩ፣ ገዛእ ርእስና እዩ። ዝበዝሕ እዋን ኣምላኽ ዘቐመጦ ነገር እሞ ከመይ ገይሩ ሰብ ንዓኻ ዓጽውካ? ጃስት ኤ ማተር ኦፍ ታይም እዩ። ትሕት ትብል ደሊልካ እግዚኣብሔር ትሕት ትብል። ኣብ ውሽጥኻ ዘሎ ጸጋ መን መቐብሮ? ኣብ ውሽጥኻ ዘሎ እሳት እሞ መን ክቐብሮ ይኽእል? ክትሓዝ ይኽእል ናይ እግዚኣብሔር ነገር? ግን በቃ እቲ ፍልጠትና ሻለው ስለ ዝኾነ ኢድ ሰብ ንርኢ ክሶ። ኖ፣ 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 ኖ። እግዚኣብሔር ተይሉ እግዚኣብሔር እዩ ዝገብሮ። ኣይኮነን ድዩ? ሓደ ግዜ ሰሎሞን ከምዚ ኢሎ፣ "ወእግዚኣብሔር" ኢሎ፣ "ኣቤት" ኢሎ እግዚኣብሔር ከኣ። ተዛረበቶ ኣፍካ ኢሎ፣ ትገብሮ ኸኣ? እስከ እግዚኣብሔር በሎ። ኣብ ህይወተይ ተዛረብካዮ ንስኻ ኢኻ፣ ትገብሮ ድማ ንስኻ። ሰባት ኢሉ? ሰባት ደገ ከፍቱልካ ይኽእሉ እዮም። እንተ ደኣ ንፉዓት ሰባት ኮይኖም፣ እንተ ደኣ ኣባኻ ጸጋ ከም ዘሎ ተሪኦም፣ ቦታ ይገድፉልካ እዮም። ይርእዩኻ፣ ቦታ ይህቡኻ፣ ንዓ ከም ዝገበሩልካ እዮም። ተዘይሎምኻ ግና እግዚኣብሔር ካብ ሰሜን ካብ ሰብ ንዓኻ ተንስኣልካ እዩ። የተንስኣልካ እግዚኣብሔር። ኣብ ልዕሊኻ ቅብኣት ይመጽእ፣ ሓይሊ ይመጽእ፣ ተደላይ ሰብ ትኸውን። ሶሉሽን ሜከር ትኸውን ንስኻ። ሓደ ሓደ ግዜ ግን ሽግርና እንታይ መሲልኩም? እግዚኣብሔር ሓሳብ ንርዳእና ነስተውዕል፣ ግን ህይወትና ግን ንዑ ይህብን። ሽዑ ብሕልሚ ንነብር። ከምኡ ዝበሃል የለን። We have to dedicate our life. ስለዚ ተቐዳሚት ነጥቢ እንታይ ኢለኩም? ሎሚ መዓልቲ ንዓኹም ኣሳይመንት ክህበኩም እየ። እቲ ኣሳይመንት እንታይ እዩ? እግዚኣብሔር እንታይ ኢልኩም? እግዚኣብሔር እንታይ ተዛሪብኩም? ኣነስ ኣምላኽ ኣይተዛረበንን ትብሉ ተኾይንኩም ከዓ ክዛረበኩም እዩ፣ ክጽልየልኩም እዩ፣ ሕልሚ ክትሓልሙ ኢኹም። ያ፣ ይዛረብ እግዚኣብሔር፣ ኣይዛረብን ድዩ? ኣይኮነን ድዩ? እስካ ደክማ ልዕሎ፣ ጎይታ በሎ። ተዛረብካ ኣብ ህይወተይ። ትገብሮ ስጋ ኢኻ እሞ ይኹን በሎ። ኣሜን። እቶም ዘይተዛረብኩም ድማ ኣምላኽ ይዛረብኩም። ምስትውዓልኩም ይክፈቶ። ነዚ ጳውሎስ ሳይልሲ ኣምላኽ ኣቦ ጎይታ የሱስ ክርስቶስ ኣቦ ክብሪ ብፍልጠት ኢሉ መንፈስ ጥበብ ምግላጽ እሞ ይድፍዕ እንተ ልብኹም በሪሁ። ተስፋ ጽዋዕኩም ሃፍቲ ርስቲ ኣብ ቅዱሳን ክትፈልጡ ሪኢኹማ? እንታይ ትገብሩ? እጽልየ። ሕጂ ላይ እንታይ? ክግበረልኩም ኣይኮነ፣ ኦረዲ ተገይሩ እዩ። ክስርሓልኩም ኣይኮነን፣ ኦረዲ ክትፈልጡ፣ you have to know it። ስለዚ ንዑ ምስ ፈለጥና ኢና ንዑ ንነብር። ስለዚ ተቐዳመይቲ ነጥቢ ናይ እግዚኣብሔር ሓሳብ ምኽርን ከነፈጽም፣ እቲ ናብ ደስቲኒ መታን ክንከይድ፣ ኣምላኽ ብዛዕባይ እንታይ እዩ ዝደሊ? ትፈልጡ ዲኹም፣ እግዚኣብሔር ብዛዕባኻ ተዛረቦ ነገር ተልዩ ናብ ካልእ ኣይጥምትን ኢኻ። መጀመርያ ኣብ ጎይታ ሓድሽ ከለኹ ሲ፣ ትምስክር፣ ብጣዕሚ ኢኻ ትምስክር፣ ገለ መለ ሽዑ ሰባት ይብል ነይሮም። ንስኻ ወንጌላዊ ኢኻ፣ ወንጌላዊ ከም ዝበሃልካ ኣይፈልጥን እየ ነይረ። እንታይ ወንጌላዊ ብሎም፣ ከምዚ ከም ይወርድ። ዳሕራይ መልእኽቲ መጸካ፣ ትንቢት መጸካ፣ ከምዚ፣ "ዋ፣ እስኻ ነቢ ኢኻ" ብለኻ። ሽዑስ፣ "ዋ፣ ምሽ ወንጌላዊ ደኣ ተባሂለ ከመይ ደኣ?" ኢለ ሽዑ። ዳሕራይ ሓቂ፣ ዳሕራይ ሓደ ትጓሲ ገለ መለ ሰብ ትርኢ፣ "ንስኻ ፓስተር ኢኻ፣ ሃዋርያ ጥራይ ዘይተባህልኩ" ማለት እዩ። ኦኬ፣ ሽዑ ክጽሊ ጀሚረ። ኣሃ፣ ተሓዋዊስኒ። እንተ ደኣ ኢሉ ደኣ ኣይፈለጥኩ። ሽዑ ክጽሊ ጀሚረ። ናይ ብሓቂ ስፐሲፊክ እግዚኣብሔር ተዛረበ ነገር ኣሎ። I know my calling። ሕጂ ከምዚ እየ ዝብለኩም፣ በልኩም፣ ግን ኣይዛረብን እየ። ግዜ ክገልጸ እዩ። ግዜ ክገልጸ እዩ። ስለዚ ሽዑ ልክዕ ንዑ ምስ ተዛረበካ እግዚኣብሔር፣ you have to die on it። ውፅኢታዊ ሰብ ትኸውን፣ ፍርያም ሰብ ትኸውን፣ ኣድማዒ ሰብ ትኸውን። እቲ ፐርፐስ ንብሎ ዘለና እንታይ መሲልኩም? ፐርፐስ ማለት ብኻልእ ቋንቋ እንታይ ኢልኩም? ኣብ ገጽ ምድሪ ሽግር ኣሎ፣ ክፍታሕ ዝግብኦ፣ ኣድረስ ክኸውን ዝግብኦ መከራ ኣሎ፣ ቻለንጅ ኣሎ። ስለዚ ነቲ ቻለንጅ እንታይ ገብርካ? እግዚኣብሔር ፐርፐስ ንዓኻ የተንሳካ። ሽዑ ነቲ ቻለንጅ ንስኻ እግዚኣብሔር ንዓኻ ይልኸካ። ሽዑ ንስኻ እንታይ ኮንካ ኣለኻ? ሶሉሽን ሜከር ኮንካ ኣለኻ ማለት እዩ። ፐርፐስ ንሱ እዩ። ኣብ ገጽ ምድሪ ዝኾነ ክዕየ ዝግብኦ ስራሕ ወይ ድማ ክግበር ዝግብኦ ነገር ኣሳይመንት ኣሎ ይብለካ ዘሎ እግዚኣብሔር። ሕጂ እግዚኣብሔር ሓያል ክነሱ፣ ክኢላ ክነሱ፣ ኩሉ ክእል ክነሱ እግዚኣብሔር እንታይ ይደሊ መሲልኩም? ዘተዓየ ሰብ ይደሊ እግዚኣብሔር። ሰብ ይደሊ። ነዚ ኢና እንታይ ኢልና ዘለና ሕጂ? ብዛዕባ ፒላር ኦፍ ኣር ደስቲኒ ንብል ዘለና። እቲ ካልኣይ ነጥቢ እንታይ መሲልኩም? ምድላው እዩ። ሓደ ሓደ ግዜ ናይ እግዚኣብሔር ሓሳብ ምኽሪ ምስ ፈለጥካዮ ምስ ተረዳእካ ሳክሪፋይስ ክትገብሮ ዝግባእካ ኣሎ። ኣብ ገለ እዋን ሳክሪፋይስ ዝመጽእ፣ ሳክሪፋይስ ዝገብሮ ነገር ኣሎ። ከም በዓል ሃዋርያት ማለት እዩ። ሳክሪፋይስ ገይሮም፣ ከም በዓል ኤልሳዕ። ሳምታይምስ ድማ እግዚኣብሔር ይዛረበካ፣ ትርድኦ፣ ተስተውዕሎ፣ ልብኻ ክሳዕ ትህብ፣ ዋላ ምስ ሃብካ ጎን ገለ ካልእ ስራሕ እናኸድካ ትዳለዎ ኣሎ። ስለዚ መጀመርያ ምስ ፈለጥካዮ፣ ካልኣይቲ ክትገብራ ዝግባእካ ነጥቢ እንታይ እያ ተልኩምኒ? ብዛዕባኡ ምድላው እዩ። ነዚ መጽሓፍ ቅዱስ እስከ ጢሞቴዎስ ንኺድ ኩልና፣ ቀዳማይ ጢሞቴዎስ 4:14። በሬም በለይ። ቀዳማይ ጢሞቴዎስ 4:14። 14። ሕጂ ሪኢኹም? እቲ ብትንቢት ብምባር 40 ሽማግለታት፣ ናይ እቶም ሽማግለታት ክጽለዩልካ ከለዉ ሲ ትንቢት ብዛዕባኻ ኣመሓላሊፎም ነይሮም። ከምዚ ክትከውን ኢኻ፣ ከምዚ ክትከውን ኢኻ፣ ከምዚ ክትከውን ኢኻ ዝብል መልእኽቲ ተቐቢልካ ኢኻ። ሽዑ እንታይ ኢለው? ዕሽሽ። እንታይ ማለት እዩ? ዕሽሽ ኣይትበሎ። ሸለል ኣይትበሎ። ብኻልእ ቋንቋ እንታይ ኢሎ ሽዑ? ነዚ ነገር እዚ ርእስኻ ወፊ ኢሎ። ንዓባኻ መታን ትኸይድ ከም ዘለኻ ግለጽ፣ ነዚ ነገር እዚ እንታይ ግበሮ? ርእስኻ ወፊ። ሕጂ ብኻልእ ቋንቋ እንታይ ማለት ኢና? እግዚኣብሔር ምስ ተዛረበካ፣ ናይ እግዚኣብሔር ሓሳብ ምስ ተረዳእኻ፣ ናይ እግዚኣብሔር ምኽሪ ምስ ተረዳእኻ፣ ካባኻ እግዚኣብሔር ዝጽበ መጀመርያ ምስ ፈለጥካዮ፣ ካልኣይ እንታይ ኢለኩም? ክትዳሎ ኣለካ ብዛዕባኡ። እኹል ዝኾነ ምድላው ክህልወካ ኣለዎ። እኹል ዝኾነ ምድላው እንተዘይጌርካ፣ ብዛዕባኡ እኹል ዝኾነ ብቕዓት፣ እኹል ዝኾነ ፍልጠት፣ እኹል ዝኾነ ሓይሊ፣ እኹል ዝኾነ ጸጋ ተዘይሃለወካ፣ ኣብ ክንዲ ተቕንዕ ኩሉ ግዜ እንታይ ክትኸውን? ተፍርስ ኢኻ። ጸውዒት ኣለካ፣ ካብ እግዚኣብሔር ኢኻ ተላኢኽካ፣ ናይ እግዚኣብሔር ሓሳብ እዩ። ግን ካይተደለኻ ኣብ ቅድሚ ግዜኻ እንተ ደኣ ወጺኻ፣ ኩሉ ግዜ እንታይ ይብልኩም? ኣዕናዊ ኢኻ ትኸውን። ወይ ድማ ኣምላኽ ብመከራ ይምህረካ ማለት እዩ። ኩሉ ግዜ መከራ ናይ እግዚኣብሔር ሓሳብ ቀዳማይ ምርጫ ኣይኮነን። ኣምላኽ ብመከራ ይሕርፍ እዩ። ኣምላኽ ይቐጽዕ እዩ፣ I believe። ግን ናይ እግዚኣብሔር ሓሳብ ኣይኮነን። ቀዳማይ ምርጫ እግዚኣብሔር ኣይኮነን። ከምኡ ኢልኩም ዝኣምን ኣነ። ነገር ግን ኤግዛምፕል ከረዳኩም ኣብ መጽሓፍ ቅዱስ። ሙሴ እግዚኣብሔር ምስ ጸውዖ ኣብ ልቡ ሓሳብ ኣትይዎ። እንታይ ዝብል ሓሳብ? ንህዝበይ እስራኤል ካብ ግብጺ ከተውጽኦም ኢኻ ኢልዎ እግዚኣብሔር። እግዚኣብሔር ንሙሴ ክዛረቦ ከሎ ሙሴ ወዲ ክንደይ ዓመት ነይሩ? ወዲ 40 እስኪ በሉ። ኦኬ። እግዚኣብሔር ድማ ንኣብርሃም ንደቂ እስራኤል ህዝብኻ ኣብ ስደት ክንደይ ዓመት ገብሩ እዮም ኢልዎም? ደቂ እስራኤል ኣብ ስደት ክንደይ ዓመት ገይሮም? 30 ዓመት። ካበይ መጺኡ? ኣምላኽ ሓስዩ? ኣይፈልጦን ኮይኑ እግዚኣብሔር 30 ዓመት ጠፊኦናዎ? ስለምንታይ 30 ዓመት ወሲኸን? ሙሴ ቅድሚ ግዜኡ ስለ ዝወፀ እዩ። ብኸመይ በሉኒ? ግብሪ ሃዋርያት ምዕራፍ 7 ንዕረክም እዩ። ግብሪ ሃዋርያት 7 ሻማን በለይ 23። እግዚኣብሔር ንሙሴ ክዛረቦ ከሎ ቅድሚ 10 ዓመት ሓሳብ ኣትይዎ። እቲ 10 ዓመት ናይ ሙሴ ናይ ምድላው ግዜ እያ ነይራ። ግብሪ ሃዋርያት 7:23 ኣንበለይ። 7 23። 23። ካብ 22 ዋላ ክንበልካ። ሙሴ ድማ ኩሉ ጥበብ ግብፃውያን ተማሃረ፣ ብቓልን ብግብርን ከኣ በርትዐ። ወዲ 40 ዓመት ምስ ኮነ ድማ ንኣሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተወ። ሕጂ ርአዮም፣ ወዲ 40 ዓመት ምስ ኮነ ተቓልሕስዋ። ኣብ ልቡ እዛ ሓሳብ እዚኣ ናይ መን እያ? ናይ እግዚኣብሔር እያ። ኣብ ልቡ ሓሳብ ኣተወ። 24። ካባታቶም ሓደ ከም እተዓመጸ ምስ ረኣየ ድማ ሕነ እቲ ዕሙጽ ዘርዩ ነቲ ግብጻዊ ቀተሎ። እቶም ኣሕዋቱ ግዳ ኣየስተውዓልዎን እምበር፣ እዚኣ እያ ዘለኹ። እቶም ኣሕዋቱ ግዳ ኣየስተውዓልዎን እምበር፣ ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዕሉ ይመስሎ ነበረ። ሕጂ ሪኹም፣ ሓደ ሰብ ሓደ ግዜ እንታይ ኢልኒ፣ ሓደ ክሰብኽ ከለኹ ርኢንሲ፣ ትሰብኮ ዘለኻ እኮ ንዓኻ ኣይተረዲእካ እምበር ነቲ ሰብ እኮ ኣይተረድኦን ኢልኒ። ምኽርዶ እንዲ ደልየ ኢለ ኣነ ኸዓ። ሙሴ ኸዓ ርኢኹ፣ ንዑ ስለ ተረድኦስ ነቲ ሰብ ተረድኦ መሲልዎ። ግን ኣይተረድኦም ንሳቶም። ሽዑ ልክዕ ቀጽል፣ ታሕቲ ክንሪኦ ኢና። ይመስሎ ነበረ። 26። ንጽባሒቱ ኸኣ ንሓድሕዶም ክበኣሱ ከለዉ መጾም። ከተዓርቖም ደልዩ ከኣ፣ ኣቱም ሰባት ኣሕዋት ኢኹም፣ ከመይ ከ ንሓድሕድኩም እትተዓማመጹ? በሎም። እቲ ንብጻዩ ዝዕምጾ ዝነበረ ግና፣ ንስኻ መን ሓለቓን ፈራድን ገይሩ ኣባና ሸይሙካ? ከምቲ ትማል ነቲ ግብጻዊ ዝቐተልካዮ ዶ ክትቀትለኒ ትደሊ ኣለኻ? ኢሉ ደፍኦ። ሙሴ ድማ ብዛዕባ እዚ ዘረባ እዚ ሃደመ፣ ኣብ ምድሪ ሚድያን ድማ ስደተኛ ኮነ፣ ኣብኡ ኸኣ ክልተ ኣወዳት ወለደ። 40 ዓመት ምስ መልአ ድማ፣ እሲ 40 ዓመት ይሪኽሞ? እተን 30 ዓመት ሙሴ ወሲኽወን። ቅድሚ 390 ዓመት ምስ ኮነ እግዚኣብሔር ናብ ሓሳብ ኣትዩ። እተን 10 ዓመት ናይ ሙሴ ንምደ ግዜ። እንታይ እዩ ዘለኹ ሕጂ? ሓደ ሓደ ግዜ እግዚኣብሔር ምስ ተዛረበና፣ ሓሳብ ኣምላኽ፣ ምኽሪ ኣምላኽ ምስ ተረዳኣና፣ ቅድሚ ግዜኡ ክንወፅእ የብልናን፣ ክንዳሎ ኣለና። We have to know our time. ቅድሚ ግዜኡ እንተ ደኣ ወፂና፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ኣብ ልዕሌና፣ እቲ ኣምላኽ ሂብና ዘሎ ሓላፍነት ክንሃንፅ ዝግብኣና፣ እንታይ ክንከውን ዝግብኣና መሲልኩም? ክንዕኑ ንኽእል ኢና። ስለዚ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ መጀመርያ ትፈልጦ፣ ምስ ፈለጥካዮ ሽዑ እንታይ ይገብር ኢልኩም? ትዳሎ። ስለዚ ክዳሎ ክብል ከለኹ ሕጂ ብዙሕ ነገር ኣሎ፣ ጸሎት ኣሎ፣ ቃል ኣምላኽ ምንባብ ኣሎ፣ ኩሉ። ኣብቲ ንኣብነት እግዚኣብሔር እንተ ደኣ ዶክተር ክትከውን ኢኻ ተይልካ፣ ስኢለ ኮፍ ኢልካ ሲ ዶክተር ክኸውን ኢልካ፣ ዶክተር ትኸውን ትኽእል ኢኻ። ዕድመ ይኸይድ ጥራይ ይኣርግ። ሽዑ 70 ምስ በጻሕካ ምናልባት ሽገርፋ ትኸውን ትኽእል፣ ዶክተር ክኸውን ኢልካ። ዶክተር ክኸውን ኢልካ ተሓሲብካ፣ you have to pass in the process. መዘምራን ክኸውን እየ ተልካ ሕጂ፣ you have to pass in the process. ክትዳሎ ክትክእል ኣለካ። ሰባኺ ክኸውን እየ ተልካ ክትዳሎ ክትክእል ኣለካ። ስለዚ ካብ ኣምላኽ ብኣምላኽ ዝኾነ ጻውዒት ኣለና፣ ካብ ኣምላኽ ብኣምላኽ ዝኾነ ኣብ መንፈስ ዓለም ተጻሕፈ ጽሕፈት ኣለና። መጀመርያ ክንፈልጦ ኣለና። ካልኣይ ብዛዕባኡ እኹል ዝኾነ ምድላው ክህልወና ኣለዎ። ነዚ መጽሓፍ ቅዱስ ካልኣይ ጢሞቴዎስ 2:15 ክዛረብ ከሎሲ፣ ነቲ ቃል ሓቂ ኢሎ ብቕንዕና ዘማቕር ዝሕፍር ዘይብሉ ፍቱን ዓይ ጌርካ ንኣምላኽ ከተርእዮ እንታይ ግበር? እስከ ጻዕር በሉ። ጻዕር እስከ በሉ። እዎ፣ ካብ 3 ሰዓት ቴሌቪዥን ኮፍ ምባል፣ 5 ደቂቃ ቃል ኣምላኽ ምንባብ። ካብ 3 ሰዓት ፊልም ምርኣይ፣ ፊልም ባይ ዘ ወይ ፕሊስ ተገደፍኩም ይሕሸኩም፣ ኣይጠቕመኩምን እዩ። ብየእምሮ ፊልም እንታይ ማለት እዩ? ብየእምሮኻ ምጽዋት እኮ ይብል ሓንቲ። እንታይ ኢኻ ሓደ ሓደ ግዜ ካብ ፊልም ትምሃር? እንታይ ኢኻ ትምሃር? ካብ ቃል ኣምላኽ ዘይምሃርካስ ካብ ፊልም ክትምሃር? ኣ? ቃል ኣምላኽ ዘይምሃረካስ ፊልም ክምህረካ? እንታይ ኢኻ ትምሃር ካብኡ? ክቡራት ሰባት እኮ ኢና፣ ማይንድና እኮ ናይ ሓሳብ ክርስቶስ እኮ እዩ ዘለና። ሰባት ተዋስኦ ዝገብሮስ ንሕና ግዜ ክንወስደሎም ክንርኢ? ሼም፣ ሼም፣ ሼም። I mean it. ክቡር ግዜናስ ንዑ ንስዎ ኮፍ ኢልና ኣክሻይ ኩማር ንብል። ዋይ? ሕጂ ሪኹም፣ እግዚኣብሔር ዝሃበና ሓላፍነትን ሓደራን ከም ዝግባእ እንተ ደኣ ተዘይተዋፂናሉ፣ እቲ ናይ እግዚኣብሔር ግዜ ከነንውሖ እውን ንኽእል ኢና። ምንዋሕ ጥራይ ኣይኮነን፣ እንተ ደኣ ተዘይዳሊና፣ እግዚኣብሔር ኢልና ከሎ፣ ተዛሪብና ከሎ፣ ከይገበርናዮ ክንከይድ ንኽእል ኢና። ኣሳይመንትና ከይሰራሕኻ ይከኣል ኣይከኣልን? ይከኣል እዩ። ስለዚ ትፈልጦ ኣለካ ቀዳማይ፣ ካልኣይ እኹል ዝኾነ ምድላው ክህልወካ ኣለዎ። ሰበኽቲ ክንከውን ኢና፣ እግዚኣብሔር ክዛረበና ኢልኩም ክትሓስቡ ከለኹም፣ be ready፣ ተዳለዉ። ናይ ሎሚ 11 ዓመት ጎይታ ክዛረበኒ ከሎ ከመይ ዝገብር ነይረ? ኣብ ገዛ ኮፍ ኢለ ንቴሌቪዥን፣ በቃ ስብከት ኣዳልየ ቴሌቪዥን ከለ ኩሉ ይሰ ተረዲእኒ ይኮነን፣ I don't know፣ ኣምላኽ ይባዕሉ። በቃ ልክዕ ስብከት ኣዳልየ ኣሜን በሉ፣ ነቲ ቴሌቪዥን ነቲ ዓራት በቃ። ስለዚ ክዳሎ ኣለካ። እኹል ዝኾነ ምድላው ክህልወካ ኣለዎ። ስለዚ ናይ ምድላው ግዜ ሕጂ ናይ ክሳራ ግዜ ኣይኮነን። ኣብ መንፈሳዊ ዓለም ዓቕሚ ረኺብካ፣ ሓይሊ ረኺብካ፣ ብዛዕባ እቲ ነገር ኣጽኒዕኻ፣ ብኩሉ ነገር ተዳሊኻ ኢኻ ትኣቱ ዘለኻ። ስለዚ ቻለንጅ ክመጽእ ከሎ፣ ጸገም ክመጽእ ከሎ፣ ውሒዝ ክመጽእ ከሎ፣ ነቕነቕ ትብል ሰብ ኣይኮንካን። ካይተደለኻ እንተ ኣቲኻ ግን እግዚኣብሔር ኢልካ ከሎ ብሓንቲ ቅላዕ ክትከይድ ትኽእል ኢኻ። ኣመት ኣብዚኣ መጺኻ ምስ ሰበኽካ ናይ ሎሚ ዓን ስብከት ስታይል እያ ክጽላእካ ተኢሎምኻ ኩርምሽ ክትብል ትኽእል ኢኻ። ተተዳሊኻ ግን ንመን ከም ተገልግል ስለ ትፈልጥ ኣየገድሰካን እዩ። ተኒድካ ኣየገድሰካ፣ ተጸሊእካ ኣየገድሰካን እዩ። ምኽንያቱ መን ከም ዝኣመንካ፣ ንመን ከም ዘገልግል ትፈልጥ ኢኻ። ኣምላኽ መስገን። ስለዚ እንታይ ዝብል ኣለኹ? እቲ እግዚኣብሔር ዝረኣየልካ ነገር መታን ናብ ህይወትካ ብምልኣት ክትገብር፣ ሶሉሽን ሜከር መታን ክትከውን፣ እኹል ዝኾነ ናይ ምድላው ግዜ ክህልወኩም ኣለዎ። እቲ ሳልሳይ ነጥቢ ምስ ደስቲና ዘራኽበና ነጥቢ እንታይ እዩ ተልኩምኒ? ሳክሪፋይስ ምግባር እዩ። ጎይታ የሱስ ክርስቶስ ነቶም ሃዋርያት ምስ ጸውዖም እንታይ ኢልዎም? ንዑ ምስ በሎም ኩሉ ሓዲጎም ለኒ ሓቀይ። እዚ ሕጂ ሉቃስ ምዕራፍ 5:11 ኣለኩም። ሉቃስ 5:28 ከ ኣለኩም። ኩሉ ሓዲጎም ሲ እንታይ ገበሮ? እስከ ኩሉ በሉ። ኤልሳ እንታይ ገይርዎ? ኤልያስ እቲ መጎናጽያ በርናባስ ጣዕ ምስ ኣበሎ እንታይ ገይሩ? እዞም ኣብ ዕረፍቲ ደሓን ምናልባሽ ናይ ኤልያስ ተቐኒዓ ጽቡቕ፣ ዘይቀኒዓ ክምለስ ይግል ድዩ? ሕርድ። ሳክሪፋይስ ክትገብር ኣለካ። እቲ ካብ ትፈትዎም ሰባት ሳክሪፋይስ ትገብር ኣለካ። ጎይታ ክትቅበል ከለኻ እንተ ደኣ ዓርኪ ነይራትካ ሳክሪፋይስ ትገብር። መሓሶ ነይሮም ሳክሪፋይስ ትገብር። ከም ዝብሎ ጸኒሐኹ፣ ፊልም 3 ሰዓት ተኸታታል በዓል ቃና ዝበሃል ተረ ነይርካ ሳክሪፋይስ ትገብሮ ንዑ። ትስውዎ። ኣይኮነን? ሳክሪፋይስ ተዘይጌርካ፣ ካይተገዘርካ እንተ ደኣ ኣቲኻ ኩሉ ግዜ እንታይ ኢኻ ትኾንካ? ቁርዲድ ኢኻ ትኸውን። ወይ ድማ ኣምዐ ትፈልጦ ዲኹም? ወይ ድማ እሾኽ ዘለዎ ሰብ ትኸውን። ሲልካ ትበቃ፣ ምስ ኩሉ ሰብ ትበኣስ። ያ፣ ክድርቢ ኣለካ። ኣንነትካ ክድርበዮ ኣለካ። ትዕቢትካ ክድርበዮ ኣለካ። ኩሉ ነገር። ኣብ ቤት ኣምላኽ ምስ መጻኻ፣ you have to very humble። ተዘይኮይኑ፣ ንድሕሪት ቁሊሕ ንብሎ ነገር ከም ንኣብነት ሰይቲ ሎጥ፣ እግዚኣብሔር ንሎጥ ምጸውዐስ ንድሕሪት እንታይ ክትገብሩ ኢሎም? ቁሊሕ ኣይትብል ሓቀይ? ሕጂ እታ ሰበይቲ do you think that ንድሕሪት ቁሊሕ ስለ ዝበለት ጨው ኮይና? ብልቢ እያ ተመንያቶ። ብልቢ እያ ናብ ሶዶም ተመሊሳ። ልክዕ ደቂ እስራኤል ከኣ ክንዲ ግብጺ ዝስውዋሲ፣ ካብ ግብጺ ወጺኦም ከለዉ ልቦም ግና ምን ነይሮም ስኩም? ኣብ ግብጺ ነይሩ። ስለዚ ነቲ እግዚኣብሔር ዝሃበካ ኣሳይመንት ወይ ድማ ሓደራ ወይ ድማ ሓላፍነት መታን ክትገብር ምስ ፈለጥካዮ ክትዳሎ ኣለካ። ሳልሳይ፣ ክትስውኦ ዝግባኣካ ነገራት ኣብ ህይወት ኣሎ። ክትስውእ ኣለካ። ክትስውኦ ኣለካ። ግዜኻ ዋላ ክትስውኦ ኣለካ። ካብ ትፈትዎም ሰባት እንተ ደኣ 2 ሰዓት፣ 3 ሰዓት ግዜኦም ምስኦም ትሕዝልካ፣ ትስውኦ። ንቃል ኣምላኽ ግዜ ትህቦ። ንኣምላኽ ግዜ ትህቦ። ነዚ እኮ እዩ መጽሓፍ ቅዱስ እንታይ ኢልዎስ፣ ጴጥሮስ ሓደ ግዜ ከምዚ ኢሎ ንጎይታ፣ ጎይታ ኢሎ፣ ኣቤት፣ ማቴዎስ 19 ኣለኩም፣ ንሕና ኩሉ ሓዲግና ስዒብናካ ኢሎ። ዓስብና እንታይ ኢሉ ሓቀይ? ሽዑ ስለ ኢሉ ኢሉ ሓቀይ፣ ኣደ፣ ኣቦ፣ ገርሁ፣ ቆልዓ፣ ሰበይቲ ዝሓደገ ምስ ስደት ኢሎ። ኣብ ሰማያት እንታይ ኢሉ? ናይ ዘለኣለም ህይወት። ኣብዛ ምድሪ ኸኣ 100። ግን መጀመርያ እንታይ ኢሎ? ኩሉ ሓዲግና። እንታይ ማለት እዩ? ሰዊእናዮ። እስኪ ሓደ ሰብ ይበለይ እዚኣስ፣ ፓስተር ኣንበለይ። ማቴዎስ 19:27። ብሽም የሱስ ክንበይ። ካብ 27። ሽዑ ጴጥሮስ መሊሱ፣ "እንሆ ንሕና ኩሉ ሓዲግና ሰዓብናካ፣ እንታይ ኮን ክንረክብ ኢና?" በሎ። የሱስ በሎም፣ "ንስኻትኩም ሰዓብኩምኒ ብሓድሽ ልደት በታ ወዲ ሰብ ኣብ ዝፋን ክብሩ ዝቕመጠላ ግዜ፣ ንስኻትኩም ድማ ኣብ 12 ዝፋን ተቐሚጥኩም ን12 ነገድ እስራኤል ከም እትፈርዱ ብሓቂ ብሓቂ እብለኩም ኣለኹ። ስለ ስመይ ኢሉ ኣባይቲ ኮነ ወይስ ኣሕዋት ወይስ ኣሓት ወይስ ኣቦ ወይስ ኣደ ወይስ ሰበይቲ ወይስ ውሉድ ወይስ ግርሁ ዝሓደገ ዘበለ 100 ካዕበት ክረክብ ናይ ዘለኣለም ህይወት እውን ክወርስ እዩ። ብዙሓት ቀዳሞት ዳሕሮት፣ ዳሕሮት ድማ ቀዳሞት ክኾኑ እዮም።" እሺ፣ ኣምላኽ ይመስገን። ስለዚ ጴጥሮስ እንታይ ይብል ንጎይታ? ኩሉ ሓዲግና እንታይ ጌርናካ? ስዒብናካ። ኩሉ ሰዊእናዮ ማለት እዩ። ገፍቲ ዓሳ እዮም ነይሮም ሰዊኦሞም፣ ስድሮም ነይሮም ሰዊኦሞም። እዚ ናይ እግዚኣብሔር ሓሳብ ምኽሪ ንክተፈጽም ክስውኦ ዝግባኣካ ነገራት ኣሎ ኣብ ህይወት። እግዚኣብሔር ደርብዮ ክብለካ ከሎ ክትድርብዮ ዝግባኣካ ነገር ኣብ ህይወት። ጓሓፎ ክብለካ ከሎ እግዚኣብሔር ክትጉሕፎ ዝግባኣካ ነገር ኣሎ ኣብ ህይወት። ተዘይጉሒፍካዮ ግና፣ ክስውኦ ዝግባኣካ መስዋእቲ ዘይሰዊእኻ ግና፣ እዚ መስዋእቲ እዚ ሕጂ ስለ ምድሓን ዝስዋእ መስዋእቲ ይኮንኩ ዘለኹ። እሱ ብክርስቶስ ሓንሳእ ተሰዊኡ እዩ። ክርስቶስ ወዲእዎ እዩ። ናብ ደስቲኒ፣ ናብ ሓሳብ ኣምላኽ፣ ናብ ምኽሪ ኣምላኽ ክንኣቱ ግና፣ ከምቶም ዝሓለፉ ኣቦታት ሙሎም ተዳራሪኹሞም ንእግዚኣብሔር ምጸውዖም ኩሉ ነገር እዮም ሓዲጎም። ንኣብነት ኣብርሃም ኢሎም እግዚኣብሔር፣ ኣቤት፣ ኣባኻ ሓደ ፍሉይ ዝኾነ ዕላማ ኣለኒ፣ ኣባኻ ፍሉይ ዝኾነ ራእይ ኣለኒ፣ ንሓደ ፍሉይ ዝኾነ ጻውዒት ጸዊዐካ ኢልዎ። ሽዑ እግዚኣብሔር እንታይ ኢልዎ? እሞ እንታይ ኢኻ ደሊኻ ኢልዎ ኣብርሃም። ኣይተጻሕፈን ግን፣ በቃ ኣነ ናብ ዘርእየካ ምድሪ፣ ናብ ኣዝማድካ፣ ካብ ኣዝማድካ ዓሌትካ እንታይ ግበር ኢልዎ? ናበይ ከም ዝኸይድ ካይፈለጠስ ኢሉ ብእምነት እንታይ ገበረ ኢሉ መጽሓፍ ቅዱስ? ሰዊእዎ ሰዎን ስድሮም ሰዊእዎ። እወ። ሓደ ሓደ ግዜ እግዚኣብሔር እንተ ደኣ ንኣመሪካ ምኻድ ሰዋዮ ኢልካ ትስዎ፣ ናይ ኣምላኽ ነገር ይትሓይሽ። ምንም ኣይኮነን ኣመሪካ ካናዳ ምኻድ፣ ጽቡቕ እዩ ምኻድ፣ ጌጋ ኣይኮነን። ግን ምስ ኣብ ልዕልና ዘሎ ናይ እግዚኣብሔር ኣሳይመንት ኣይወዳደርን እዩ። ከመይ ገይሩ ይወዳደር? ተዘይከድኩ ኢልካ በቃ ንኣምላኽ ጭቅጭቅ ምባል ነውሪ እዩ፣ ጌጋ። ጌጋ እዩ። ኩሉ ወዲ፣ ካልእ ሰብ ዝኾነ ሰብ ይኸደ የለን ኣብኡ ደኣ። እንታይ ዋጋ ቤተክርስትያን? ናይ እግዚኣብሔር ኣሳይመንት ሚስ ክንገብር ኣይግባኣናን ቅዱሳን። እስኪ ኣዳኩም ኣልዕሉ፣ ጎይታ በሉ። ኣብ ህይወተይ በሎ። ክስዋእ ዝግብኦ ነገር ሎማዓንቲ ብፍቓደይ ይስውኦ ኣለኹ። እግዚኣብሔር በሎ፣ ምኽርኻ ይሕሸኒ፣ ሓሳብካ ይሕሸኒ፣ ናትካ ነገር በሎ ይበልጸኒ እሞ ክስዋእ ዝግብኦ ሎሚ በሎ፣ ብመገዲ በሎ መንፈስ ቅዱስ ግለጸለይ። ኣሜን። ሓደ ሓደ ግዜ ክንስዎ ዝግባኣና መስዋእቲ ቀሊል እዩ። ገለ ገሊኡ ቀሊል። ንኣብነት ንቕየም፣ ጎይታ ምሕረት ግበር ብለካ። ኖ፣ ኖ፣ እዚኣ ከምዚ እንድያ ገይራትኒ። ጠፊእዎ ድዩ ጎይታ ከምኡ? ድያ? ጠፊእዎ ንጎይታ? ምሕረት ግበር፣ ምሕረት ግበር። ኦኬ። ስስዎ ንዕኡ። ሲምፕል ክነግረኩም መስዋእቲ፣ ሲምፕል። እንተ ደኣ ኣብ ጅባኻ 1000 ዶላር ተላ፣ እግዚኣብሔር ንኹሳ ሃቦ ብለካ። እሞ ገዛ ክራይ ከገለ፣ don't worry። ንሱ በዓል ቴከር ገብሮ እዩ። ያ። ክንደይ ግዜ 3 ወርሒ፣ 4 ወርሒ ገዛ ክራይ ዘይከፍል እዋን፣ ዘይከፍል እዋን ኣሎ። ናይ ብሓቂ ደሞዝ መስኩ ሃቦ ይብለኒ፣ ይህብ። ይመጽእ ድሕር ጃስ ይጽበ ሓደ ሓደ ግዜ። እንታይ ደኣ፣ እንታ ጎይታ ጋጌ ደ ይብል፣ ይመጽእ ዱብ ይብል ሽዑ። ምእዛዝ ጥራይ ክትስውእ ኣለካ። ክርስትና ኸኣ ናይ እምነት ናብራ እምበር ባንክ ስለ ዘለካ ኣይኮነን። ጽቡቕ እዩ ባንክ ምህላው። ግን ክርስትና ኮይኑ እሱ ኣይኮነን መለክዒ ናይ ክርስትና። ኣምላኽና ሃብታም እዩ። ኣይኮነን ድዩ? ያ። ሻምባ መዩ ምስ ሃር ጎይታ ባረካ። ብዛዕባ ሎማዓንቲ ብዛዕባ ምሃብ እየ ክሰብኽ ሓሲበ፣ ግን ውሽጠይ ይመልኣለይ። ሓደ መዓልቲ ብዛዕባ ምሃብ ክምህር እየ። ሓደገኛታት ወሃብቲ ክንኮን ኣለና። ናይ ብሓቂ ኣብኡ እዩ ዘሎ በረኸት። ስለዚ ሓደ ሓደ ግዜ ክንባረኽ ይደሊ እግዚኣብሔር፣ ክባረኽ ደሊካ ምሽ ዝረኣያ ብለካ እግዚኣብሔር። ስዋ፣ 1000 ተላትካ ዝረኣያ ብለካ። ከም ዝሓብካ እኮ ይደልዩ። እምቢ ትብለካ እስኻ። ትብል። በቃ ድሓን። ዝረኣያ ብለካ። ከማይ ኢልካ ትነብር። ዝርእ ስድው ተብላ። ዋ፣ ትበቁል። ሰዊኻ ዶ? ያ። በግ ደገ ከፍተልካ ሽዑ። ሲምፕል እየ ዝብለኩም ዘለኹ፣ ከግደፎ ካልእ ሲምፕል ነገራት። ኣብቲ ደይሊ ናትና ላይፍ እግዚኣብሔር ክዛረበና ከሎ ንተኣዘዞ። መስዋእቲ ሲምፕል ጸሎት። ለይቲ ተንስእ ብለካ እግዚኣብሔር፣ ትትንስእ፣ ትስውኦ ድቃስካ። ብዙሕ ነገር ይስራሕ። ብዙሕ ዘይትሪኦ ኣብ መሶብ ዓለም ውደቕ እናበልካ ትጽሊ። ሳይራ ኸይድ ኣብቲ መሶብ ዓለም ከ ኣፍጋኒስታን ዘሎ ጠንቋሊ ድዋዕ ትብሎ። ግን መዓስ ክስውኦ ከለኻ ድቃስካ? ሎማዓንቲ ቃል ኣምላኽ ኣንብብ ብለካ ጎይታ። እሞ እታ ናብ ክስቶ እንዲ ደኣ ክበጽሕ ደልየ፣ ክስቶስ ካይትቀየመላይ ደኣ ኣይትቀየመልካን እንተ ኮይና። ምሽ ምን ኢልያ እንዴ ደሓን፣ ሽዑ ደኣ ከተንብብ ትጅምር። ሽዑ ጭር ትብል፣ ሃሎ ትብልካ። ስስዋ ነታ ቴሌፎን ዕጽው ተብላ። ሲምፕል። ካልእ እሞ ደሓን ዓበይቲ ዓበይቲ እሞ ቴሌፎና ሲምፕል እየ ዝነግረኩም ዘለኹ። ትስውኦ። ንክብሪ ኣምላኽ ኢልካ ትስውኦ። ሽዑ ትፈልጥ ኢኹም እግዚኣብሔር ከመይ ገይሩ ከም ዘውጸካ፣ እግዚኣብሔር ከመይ ገይሩ ከም ዘዕብየካ። ከመይ ገይሩ ንስኻ በቃ ሽዑ እንታይ ኢኻ ተደላይ ሰብ ኢኻ ትኸውን። ቨሪ ኢንፍሉዌንሻል ሰብ ትኸውን። ተዛሪብካ ዘይኮነስ፣ ናይ ብሓቂ ኢልኩም፣ ተዛሪብካ ዘይኮነስ ብምህላውካ ጥራይ ዝኸውን ነገራት ኣሎ ሓደ ሓደ ግዜ። ብምህላውካ ናትካ ፕረዘንስ ነቲ ጉባኤ ምልእ የብሎ። ስለዚ እቲ ብዛዕባና ተጻሕፈ ጽሕፈት፣ እቲ እግዚኣብሔር ዝረኣየልና ራእይ፣ እቲ ዝተጸውዓናሉ ጻውዒት ክንገብር መታን ነጊረኩም እየ። ዘይተጸውዐ ሰብ ኣብ ማእኸልና የለን። ስፔሻል ኮሊንግ ዝበሃል እተን ሓሙሽተ ኦፊሳት ደሓን ይኾና። ኣብዚ ምድሪ ክንነብር ከለና ግን ብዕላማ ኢና ንነብር ዘለና። ስለዚ መጀመርያ ነጥቢ እንታይ ክንገብር ኣለኩም? ክንፈልጦ ይግብኣና። ካልኣይ ክንዳሎ ግብኣና። ሳልሳይ እንታይ ኢለ? ክንስዎ ግብኣና። ኣሜን። እስከ ኣእዳውኩም ኣልዕሉ። ጎይታ በሎ፣ ተመስገን በሎ፣ ሎሚ በሎ፣ ብዛዕባይ ኣብ መሶብ ዓለም ተጻሕፈ ስለ ዘዘከርካኒ ተመስገን። ብርግጽ በሎ፣ ኣብዛ ምድሪ ኣነ ጥራይ ገይረዮ ክኸይድ ዝግብኦ ነገር ኣሎ። እዚ ድማ በሎ፣ ተዛረቦ ኣፍካ፣ ትገብሮ ኸኣ በሎ፣ ኢድካ እያ። ጎይታ በሎ፣ ከም በዓል ዳዊት ንፍቓድካ ኣገልጊለ ክሓልፍ ፍቓደኛ እየ እሞ፣ ጸጋኻ ኣብ ልዕለይ ይብዛሕ። ኣሜን፣ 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 ኣሜን። ርኢኹም፣ እግዚኣብሔር ምስ ተዛረበካ ዝገብሮ እኮ ኣምላኽ እዩ። ናትካ ምድላው ግን ወሳኒ እዩ። ጸጋ ካብ መን እዩ? ካብ ኣምላኽ እዩ። ሓይሊ ካብ መን እዩ? ካብ ኣምላኽ እዩ። ጸዋዕካ መን እዩ? እግዚኣብሔር እዩ። ሓደ ሓደ ግዜ ስለ ዘለኻ ኣይኮነን፣ ካብ ጸዋዕ እዩ ኩሉ ግዜ። እግዚኣብሔር ተጸዊዕካ ሰባት ይዛረቡ፣ ኖ ማተር። ናይ ብሓቂ ይብለኩም ዘለኹ፣ እዚኣ ሰዓርዋ ኢኹም። ሰብ ከይብለኒ ገለ ሰዓርዋ፣ ፕሊስ፣ ናይ ብሓቂ እዚኣ ክስዕርዋ ኣለኩም። ሰብ ሎሚ ከጠቓልካ እዩ፣ ባህሪ ሰብ ይሃባ ጀሚርካ። ንሓሳብ ኣምላኽ ተረዲኦም ነበሩ። ኣብ ሓቂ ጥራይ ደው በሉ፣ ናይ እግዚኣብሔር ሓሳብ ጥራይ ተረድኡ። ሽዑ ሓቂ ኩሉ ግዜ ይስዕር እዩ። ሓቀኛ ተኾንካ ግዜ ክገልጾ እዩ፣ ሽግር የብሉን። ስለዚ ክንስዎ ዝግባኣና መስዋእቲ ግን ኣሎ። እዚ እግዚኣብሔር ዝረኣየልና ራእይ ዓብዪ እዩ፣ ዓብዪ እዩ። ቀሊል ኣይኮነን። ላይፍ ህይወት ሰባት ብኣና ቀይር ይደሊ እግዚኣብሔር፣ ሰባት ብኣና ክበጽሕ ይደሊ እግዚኣብሔር። ብኣና ገይሩ ዓለም ክበጽሕ ይደሊ እግዚኣብሔር። ኣብ ማእኸልና ሕጂ ዓበይቲ ሰባት ክትህሉ ትኽእሉ ኢኹም። ሃገር ተመሓድሩ ሰባት፣ ወንጌላውያን ኮይንኩም ንዓለም ትዘሩ ሰባት ክትህሉ ትኽእሉ ኢኹም። ግን ናይ እግዚኣብሔር ሓሳብ ምኽርን ተረዲና ንዕኡ ተዘይነርና እንታይ እዩ ዝበሃል? ጽቡቕ እዩ ግን ዋላ ሓንቲ ዋጋ ዘይብሉ። ምርዳእ ጽቡቕ እዩ፣ ንዕኡ ምንባር ግን ካልኣይ ሰብ እዩ። ነዚ ኤፌሶን እንታይ ኢሉሲ? ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ ኢሉ፣ ሓቀይ? ሰብኣይ ኣብኡ ኢሉ ዘሎ ሓሳብ እንታይ ማለት እዩ? ሰብኣይ ኢልዎ ዘሎ ቃል ኣብኡ ናይ እግዚኣብሔር ሓሳብ ተረዲኡ ንዑ ዝነብር ማለት እዩ። ምርዳእ ጽቡቕ እዩ፣ ሓደ ሰብ እዩ። ምንባር ከኣ ካልእ ሰብ እዩ። ተረዲእኻ ዘይክትነብር ትኽእል ኢኻ። ኣምላኽ ከምዚ ኢሉኒ ነይሩ፣ እግዚኣብሔር እኮ ወንጌላዊ ክኸውን ጸዊዑኒ ነይሩ። ነይሩ እሞ እንታይ ክዓብስ? ትፈልጥ ዲኻ፣ ጽባሕ ንግሆ ሽልማት ዝህበና ኣብ መንግስቲ ዓለም ትረጀር ኣሎ መንግስቲ ኣምላኽ። ፍልልይ ኣሎ መንግስቲ ኣምላኽ። ኣስካላ ኣሎ። ብዙሕ ወርቅታት ኣሎ፣ ብዙሕ ነገር ኣሎ፣ ብዙሕ መምሓደር ኣሎ መንግስቲ ኣምላኽ። ሽዑ ንሽልሞ ሽልማት ኣብዚ ምድሪ ከለና ዝዓየና ዕዮ እዩ። እቲ ሽልማት ዘህበና እንታይ መሲልኩም? ኣብቲ ናትና ትራክ ክንኣቱ ከለና እዩ። ኣብቲ እግዚኣብሔር ዘቐመጠና ተቐሚጥና ክንዓዪ ከለና እዩ። ሳልሳይ፣ ራብዓይ፣ ግዜ የብለይ፣ ጃስት ጥቕስቅስ ከብላ እየ። ካልእ ዝተረፋ ሽዱሽተ ነጥብታት፣ ሓሙሽተ ነጥብታት ሓርገን ገልጠ ኢና። እቲ ራብዓይ ነጥቢ ክንገብሮ ዝግባኣና ኣብ ህይወትና እንታይ መሲልኩም? ትሕትና ወይ ድማ ሳብሚሽን። ሕጂ ሸውዓተ ነጥብታት ኣለዋ፣ ትሕትና ክንርእየለን ዝግባኣና ነጥብታት። ሕጂ ኣገልጋሊ እንተ ደኣ ኾንካ፣ ኣገልጋሊ እንተ ደኣ ኾንካ፣ ትሕትና ብጣዕሚ ኣገዳሲ እዩ። እቶም ቅድሚኻ ዘለዉ ሰባት፣ እቶም ዘገልግሉኻ ዘለዉ ሰባት ሳብሚት ጌርካ ክትግዛእ ናይ መጽሓፍ ቅዱሳዊ ሓቂ እዩ። ርእዮ፣ ጎይታ የሱስ ክርስቶስ ሲ ናብ ዮሃንስ መጥምቕ ምስ ከደስ፣ "ዋእ፣ እስኻ እምበር ኣነ ደኣ ብኣኻ ክጥመቕ" ገለ ኢሉ፣ ሓቀይ? ኖ፣ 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 ኖ። ሕደግ ኢሉ፣ ሪኹም? ኣብኡ እንታይ ኢና ንምልከት? ሳብሚሽን። ዕብራውያን 13 እንታይ ኢሉ ቃል ኣምላኽ? "ንመራሕትኹም ድማ" ኢሉ፣ "ተገዝእዎምን ተኣዘዝዎምን።" ስለምንታይ? ንሳቶም ስለ ነብሳትኩም ጸብጻብ ሂቡ ነቒሖም ስሌኹም ሓድሩ ኣለዉ ኢሎም። ሽዑ እንታይ ኢሉ? "ብታሕጓስ ተገበርዎ ክጠቕመኩም" ኢሉ። ብጓሂ ተገይሮሞ ግና ሓለውቲ ነብሳትኩም ትብል ኣላ። ኣገልጋሊ ኢኻ እዩ ነብስኻ ዝሕልዋ። መጽሓፍ ቅዱስ እዩ፣ ናተይ ቃል ኣይኮነን። ሓለውቲ ነብሳትኩም ትብል ኣላ። ያ፣ ለይትን መዓልትን ጽልየልካ ሰብ። ክፉእ ከይረኽበካ፣ ጸልማት ከይረኽበካ። ሕጂ ሪኹሞ፣ ኣብቲ ትሕትና ሓደ ሓደ ግዜ ሳብሚሽን ሕጂ ኣብ መንፈሳዊ ዓለም ብጣዕሚ ዓብዪ እዩ። ብጣዕሚ። ከም ኤርትራውያን ክሪኦ ከለኹ ናትና፣ ክሪኦ ከለኹ ናትና ባክግራውንድ ክሪኦ ከለኹ ግን ሳብሚሽን የብልና፣ ጸገም ኣለና። ርእዩ፣ ኩሎም እንተሪኻዮም ግን እያሱ ክወፅእ እንተ ደኣ ኮይኑ ኣብ ትሕቲ መን ክግዛእ ኣለዎ? ኣብ ሙሴ፣ ሓቀይ? ኤልሳዕ እግዚኣብሔር ደኣ እሞ ጠፊእዎ ደኣ እግዚኣብሔር ንኤልሳዕ ሲ፣ ንኤልያስ ከይለኣኸስ ኤልሳዕ ጸዊዐካ እሞ ነቢይ ክትከውን ኢኻ ዝብሎ። ስደኒ ምስ በሎ ኤልያስ ሲ፣ ኖ፣ ኖ፣ ስራሕ ኣለካ፣ ዝቕብኡ ሰባት ኣለውካ ኢሉ። ሪኹሞ? ኤልያስ እንታይ ገይሩ? ኤልሳዕ እንታይ ገይሩ? ሽዑ ምስ ከደሲ፣ ኤልሳዕ ዝበሃል ሰብ ኣሎ። ኣብ ትሕቲ ጎይትኡ ሲ እንታይ ዝሕጽብ ዝነበረ? ማይ ዝሕጽብ ነበረ። ሪኹም? ሳብሚሽን። ጢሞቴዎስ ሪኹሞ? ኣብ ትሕቲ መን ነይሩ? ጳውሎስ። ከምኡ እዩ እቲ መንፈሳዊ ኣሰራርሓ። ሳብሚሽን እንተ ደኣ ዘይንገብር እንተ ደኣ ኮይና ናብ ደስቲኒ ክንበጽሕ ኢልና ፍጹም ዘይሕሰብ እዩ። ኣሚኒት። ምናልባሽ እታ ዘለኻያ ቸርች ወይ ዘለካ ዘይክሰማዓካ ክእል እዩ። ብሰላማዊ መገዲ ቸርች ክትቅይር ትኽእል ኢኻ። ብሰላማዊ መገዲ ኣይጠዓመካ፣ ብሰላማዊ መገዲ ናብዚ ትኸይድ ዝበሃል ነገር የለን። እዚ ሕጂ ኣብ ስፍራ ኣገልግሎት እየ ዘለኹ። ትሕትና ኣብ ሸውዓተ ኤርያ ኣለዋ ትሕትና ክንብል። ንኣብነት ሰብኣይ ንሰበይቱ፣ ሶሪ፣ ሰበይቲ ንሰብኣያ። ሓደ ሓደ ግዜ ማዕረ ኢና ትብል፣ ኣይኮናን። ከመይ ኢልና ማዕረ? መን ኢልኪ? ያ፣ ማዕረ ኢና። መን? እዚ ናይ ዓለም ቋንቋ እዩ። ክርስቶስ ርእሲ ሰብኣይ፣ ሰብኣይ ከዓ ርእሲ። ብፍጥረት ማዕረ ኢና። ኣብ ደረጃ ሓላፍነት ግን ማዕረ ኣይኮንናን። መጽሓፍ ቅዱሳዊ ኣይኮነን። ሰበይቲ ንሰብኣያ ትገዛእ እዩ መጽሓፍ ቅዱስ። ሰብኣይ ከዓ ርእሲ ማለት ከማይ ቀጣማት ከዓ ኣይኮነን። ሓላፍነት ኣለዎ እቲ ቤት፣ ብሬድ ዊነር ማለት እዩ። ሪስፖንሲቢሊቲ ኣለዎ። ሓደ ሓደ ግዜ ደቂ ኣንስትዮ፣ ሶሪ ቱ ሴይ ዚስ፣ ኣብቲ ናይ ሰብኣይክን ቦታ ተእትዋ፣ ከምዚ ክትገብር ኣለካ፣ ከምዚ ክኸውን ኣለዎ ኣይተባህለን። ተበላሽው ኢኺ ዘለኺ። ካልእ ኤፌሶን ምዕራፍ 6:1፣ ውሉድ እዚ ኸዓ ጎይታ ይጠቕመኩም እዩ ኢሉ፣ ሓቀይ? ኣቱም ውሉድ ንወለድኹም ድማ ተገሩ ተገዝእዎም ከዓ ዝብል ኣሎ። ንስድራና ሓደ ሓደ ግዜ ንስድራና ንንዕቕ፣ ስድራና ክሳይ ንገብር። መጽሓፍ ቅዱስ ብዛዕባ ተዛርኮ እንታይ ኢሉ? ስነቡን ነዲኡን ዝንዕቕ ሰብ ኢሎሲ ኮኻት ኢልዎ እኮ፣ ይዕንትስ ጎድጒጦም ይወፅዋ ኢሉ። ከፍርሓካ ተቓልምሽ? ያ፣ ነቦኻ ነዲኻ ምኽባር። ነቦኻ ነዲኻ ምኽባር። ካልእ ትሕትና ኣብ ንሓድሕድና ኤፌሶን 6:21 ኣሎ። እዚ ኸዓ ንሓድሕድኩም እንታይ ግበሩ ኢሉ? ተገዛዝኡ። ካልእ ኣብ ምንታይ ትሕት ክንብል ግባኣና መሲልኩም? ብዕድመ ዝዓብዩና ሰባት። ቀዳማይ ጴጥሮስ 5 ኣለኻ እሱ። እንታይ ኢሉ እሱ ኸ? ኣቱም መንእሰያት ነቶም ካባኹም ዝዓብዩ ተገዝኡ። ኣምላኽ ንትሑታት ጸጋ ሂቡ ንዕቡያት ግና ይመዓቶም እዩ እሞ ኢሉ፣ ሓቀይ? ብዕድመ ካባኻ ዝዓብዩ ሰባት you have to respect them። ካልእ ኣብ መንጎ ሰራሕተኛን ኣስራሕን ዘሎ ኤፌሶን ምዕራፍ 6 ኣላ። እዚ ኸዓ ኣቱም ግዙኣት ነቶም ጎይተትኩም ሲ ከም ንኣምላኽ ባህ ዘብል ገይርኩም ተገዝእዎም ዝብል ኣሎ። እንተ ደኣ ሰራሕተኛ ተኾንካ ኣብ ሓደ ኸዓ ስራሕ ዝሓካ you have to respect them። መጽሓፍ ቅዱሳዊ። ግን ንሎማዓንቲ ክሪኦ ደልየ ዘለኹ ነጥቢ ግን ኣይመስልኩም። ኣብቲ ኣብ ስፍራ ጎልጎታ ኣብ ቤት ኣምላኽ ክንመጽእ ከለና ግን ኣገልገልቲ ከነኽብር ኣለና። መጽሓፍ ቅዱሳዊ ሓቂ እዩ። ክጥዕመኩም ንዓኹም እዩ። ከም ቃል ኣምላኽ እዩ ዝምህረኩም ዘለኹ። እንተ ደኣ ኣገልገልቲ ዝንጥል ተኾንካ፣ እንተ ደኣ ኣገልገልቲ ትጻረፍ፣ እንተ ደኣ ኣገልገልቲ ተናሺ ተኾንካ ጸገም ኣሎ። ኢድ እግዚኣብሔር ንዓኻ እያ ተኸብረካ፣ ንዖም ኣይኮነትን። እንታይ እሞ ሰብ ስኒ ዓይኒ ኢድ ንጽሪፍ ትብላ ሓንቲ እንታይ እሞ ኣይመዲት። ግን መጽሓፍ ቅዱሳዊ ሓቂ ኣይኮነን። ፕሪንሲፕል እንተ ደኣ ሉዝ ጌርካ ብጣዕሚ ሓደገኛ እዩ። እግዚኣብሔር ከም ካልእ እዩ፣ ኣይኮነን ድዩ? ድዩ ኣይኮነን? ኮሪኹም ዲኹም? ሓቂ እየ ዝነግረካ ዘለኹ። ከምኡ እዩ። እስኪ ንኺድ ንርኣያ እታ እያ፣ ዕብራውያን ንርኣያ ዘላ ንኺድ። ዕብራውያን ንኺድ እሞ ብኣ ክውድእ እየ። ዕብራውያን 13:7 ንኺድ። ፓስተር ኣንበለይ። 17፣ ሶሪ። ዕብራውያን 7:17። ዕብራውያን 13:7። 17። ብሽም የሱስ ከንብቦ፣ ንመራሕትኹም ተኣዘዝዎምን ተገዝእዎምን። ንሳቶም ከምቶም ጸብጻብ ዝህቡ ኮይኖም፣ ምእንቲ ነፍሳትኩም ነቒሖም ይሕልዉ ኣለዉ እሞ፣ ነዚ ብታሕጓስ ክገብርዎ እምበር፣ ብጓሂ እንተገበርዎ፣ እዚ ንዓኻትኩም ኣይጠቅምን እዩ። በቃ፣ ንመራሕትኹም ተኣዘዝዎምን ተገዝእዎምን። እና እቲ ሎማዓንቲ እንታይ ኢና ርኢና? ፕሪንሲፕል ኢና ርኢና፣ ናይ ህይወት ፕሪንሲፕል። እዚ መልእኽቲ እዚ ሕጂ ንዓይ ኣይምልከተኒ ዝብል ሰብ የለን። ንኹልና ይምልከተና እዩ። ካብ ኣምላኽ ብኣምላኽ ዝኾነ ጻውዒት ኣለና። ነዚ ጻውዒት እዚ ብኸመይ ኢና ንፍጽም? ቀዳማይ ክንፈልጦ ኣለና ኢለኩም። ካልኣይ እንታይ ክንገብር ኣለና? ክንዳሎ ኣለና። ናይ ምድላው ግዜ ናይ ክሳራ ግዜ ኣይኮነ። ረእይዎ። ዳዊት ንጉስ ክትከውን ኢኻ ክበሃል ከሎ ወዲ ክንደይ ዓመት ነይሩ? 17። ክንደይ ዓመት ተዳልዩ? 13። ዮሴፍ ንጉስ ክትከውን ኢኻ ዝበሃል ክንደይ ዓመት ነይሩ? ወዲ 13 ዓመት። ክንደይ ዓመት ተዳልዩ? 13። ጎይታ የሱስ ክርስቶስ ዝመጻሉ ዕላማ ፈልጥ ነይሩ። ክንደይ ዓመት ተዳልዩ? 30 ዓመት። ሃዋርያት ክንደይ ዓመት ተዳልዮም? 3 ዓመት። ረእዩ። ብዘይ ናይ ምድላው ርሑቕ ክንከውን ኣይንኽእል ኢና። ርሑቕ ክንከይድ እንተ ደሊና ኩሉ ግዜ እንዳገልገልና እውን ክንዳሎ ንኽእል ኢና። ክንፈልጦ ኣለና፣ ክንዳሎ ኣለና። ሳልሳይ ክንስዎ ዝግባኣና መስዋእቲ ኣሎ። ሳክሪፋይስ ክንገብሮ ዝግባኣና ነገር ኣሎ። ራብዓይ ሳብሚሽን። እቶም ኣብ ዙርያና ዘለዉ ሰባት ሳብሚት ክንገብር ግባኣና። ንኣውቶሪቲ ሳብሚት ክንገብር ግባኣና። ተዘይኮይኑ ቫዮሌት እንተ ኣውቶሪቲ ቫዮሌት እንተ ንገብር እንተ ደኣ ኣሊና ኮይና፣ ናይ እግዚኣብሔር ፕሪንሲፕል ሉዝ ስለ ዝገበርካ ርሑቕ ኣይትኸይድን ኢኻ ማለት እዩ። ጸሊ። እስኪ በዚ ነገር ክንጽሊ ኢና። ጎይታ ብዛዕባ የተጻሓፈ ነገር ኣሎ፣ ብዛዕባኡ እንዳልኩም ጸሊ። ዲናና ማሉሪ ማና ንዓኻ ኢና ንደሊ፣ ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ናይ ዘለኣለም ቅዱስ ንዓኻ ጥራይ። ቅዱሳን ንመን ኢኹም ትደልዩ? ንዓኻ ኢና ንደሊ፣ ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ናይ ዘለኣለም ቅዱስ ንዓኻ ጥራይ። በልዎ እንደገና፣ ንዓኻ በልዎ። ንዓኻ ኢና ንደሊ፣ ንዓኻ ጥራይ፣ ንዓኻ ኢና ንደሊ፣ ንዓኻ ጥራይ፣ ናይ ዘለኣለም ቅዱስ ንዓኻ ጥራይ። ደጌታተይ በልዎ፣ ደጌታተይ ከፊተ ጽበየካ። በልዎ እንደገና፣ ደጌታተይ ከፊተ ጽበየካ ኣለኹ። ንዓእቶ ንጉስ ክብሪ፣ ንዓእቶ ንጉስ ክብሪ ይብሎ። ንዓእቶ ንጉስ ክብሪ፣ ንዓእቶ ንጉስ ክብሪ። Yes, Lord. ደጌታተይ ከፊተ ጽበየካ ኣለኹ። ደጌታተይ ከፊተ ጽበየካ ኣለኹ። ንኣቶ ንጉስ ክብሪ፣ ንኣቶ ንጉስ ክብሪ። ንዓግዛእ በለዎ። ንዓግዛእ ንጉስ ክብሪ። ንዓግዛእ ንጉስ ክብሪ። ኢላ ሃባጋላ ራባ ላላላሎስ ኬሌላሎስ። ሰማያት በላይ ያለህ ሊባላ ባላላላሎስ። ጆም ጸልዩታ። ረድኤታችን የሆንክ፣ ከደመናት በላይ ተራምደሃል። እግዚአብሔር ማንስ ይመስልሃል? ከደመናት በላይ ያለህ ረድኤታችን የሆንክ፣ ከደመናት በላይ ተራምደሃል። እግዚአብሔር ማንስ ይመስልሃል? ማነው ሰማይን የሠራ? ማነው ምድርን ያጸና? ካንተ በቀር የለም። ኢየሱስ ክበር ለዘላለም። ማነው ሰማይን የሠራ? እስኪ ካብ ዘለና ሓፍ ንበል። ማነው ምድርን ያጸና? ሌላ ካንተ በቀር የለም። ክበር፣ ክበር ለዘላለም። ድዶዴ ሲጌ። ሃሌሉያ፣ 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 ሃሌሉያ። ኦ ራማና ማሴ ላላ ራባና ማላባና ማሴ ሌላና ማላ ራሃባ ጋላላሎስ። እስከ ጸልዩ ቅዱሳን ኣጆኹም። ሜላ ሃላ ራሃማ ላሎስ። ጎይታ ሎም ጸጋ ይለቐቕ በሎ። ጸጋ ይለቐቕ ኢልኩም ጸልዩ። ምስ ደስቲነይ ዘራኽበኒ ጸጋ ይለቐቕ በሎ። ጸጋ ይለቐቕ በሎ። ሄና ሃላ ሃራ ባሃላ ሃነጋ ሃላ ራባ ሃላ ራባ ባሴ። ጸጋ ይለቐቕ በሎ። ሌላ ሃላ ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘላለም ቅዱስ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለኣለም ቅዱስ ንዓኻ ጥራይ። በሎ፣ በሎ፣ በሎ። ንዓኻ ኢና ንደሊ፣ ንዓኻ ጥራይ። ንዓኻ ኢና ንደሊ፣ ንዓኻ ጥራይ። ናይ ዘለኣለም ቅዱስ ንዓኻ ጥራይ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ውብሩኽ መንፈስ ቅዱስ። ኣለኒ።